ኣብ ኣኽራን የልዕል ኣለኹ። ረድኤተይ ካበይ እዩ ዝመጸኒ እናበልኩ፣ ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። የዒንተይ ናብ ኣኽራን ኣልዕል ኣለኹ። ረድኤተይ ካበይ እዩ ዝመጸኒ እናበልኩ፣ ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። የዒንተይ ናብ ኣኽራን የልዕል ኣለኹ። ረድኤተይ ካበይ እዩ ዝመጸኒ እናበልኩ፣ ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ሃሌሉያ። የዒንትና እስከ ብስናይ ልብና ናብ ጎይታ ጥራይ ንግበሮ። እቲ ዝዛረበና፣ ዝበጽሓና፣ ዝልውጠና፣ ዘይፍለየና፣ ኩሉ ሳዕ ምሳና፣ ኩሉ ሳዕ ምሳና እዩ። ኣይፍለየናን እዩ። ሃሌሉያ፣ ተመስገን። ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ፣ ኣብ መንግስቲ ሰማያት ከቶ ኣይትኣትዉን ኢኹም ኢለ እነግረኩም ኣለኹ። ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ፣ ኣብ መንግስቲ ሰማያት ከቶ ኣይትኣትዉን ኢኹም ኢለ እነግረኩም ኣለኹ ኢሉ ጎይታ። ሃሌሉያ። ጸሓፍትን ፈሪሳውያንን ኣብ መንበር ሙሴ ተቐሚጦም ኣለዉ። ስለዚ ዝብልኹም ኩሉ ግበሩን ሓልዉን። ግናኸ ይብሉ ደኣ እምበር ኣይገብሩን እዮም እሞ፣ ከምቲ ግብሮም ኣይትግበሩ። ከቢድን ምጽዋሩ ዘይምሽውን ጾር ጠሚሮም ንሰብ ኣብ ክሳዱ የሰክምዎ። ባዕላቶም ግና በጻብዖም ክትንክይዎ እኳ ኣይፈትዉን። ጎይታ፣ ስለዛ ኣጋ ምሸት ነኽብረካ ኣለና። ካብ ቤትና ዘምጻእኻና መሪሕካ ንስኻ ኢኻ። እግዚኣብሔር፣ ሰብ ብሓይሉ ሓንቲ ክገብር ኣይክእልን እዩ። ካብ ርእስና ሓንቲ የብልናን። ብዘይ ብኣኻ፣ ሳላ ምሕረትካን ጸጋኻን እግዚኣብሔር፣ ብምሕረትካ ተጸይርና እግዚኣብሔር፣ ብጸጋኻ ተደጊፍና ናብ ቤትካ ኣምጺእኻና ኢኻ እሞ ጎይታ፣ ሕጂ እውን እዛ ኣጋ ምሸት እዚ ኣብዚ ስለ ዝኣከብካና ተመስገን። እግዚኣብሔር፣ ኣብዚ ክፉእ ዘመን፣ ኣብዚ ቄናን ዘመን፣ ኣብዚ ናይ ፍርሃት ዘመን ከምዚ ኢልካ ክትእክበና ካባኻ ምዃኑ እግዚኣብሔር፣ እዚ ስኢኖም እግዚኣብሔር ብዙሓት ኣብ ፈቐድኡ እግዚኣብሔር ከመይ ኢልና እሞ ክንእከብ እንዳበሉ ነዚ ኣኼባኻ ዝናፍቑ እናናፍቑ ድማ ኣብ ቤቶም ዘለዉ ብዙሓት እዮም እሞ፣ ንዓና ግን ምሕረት ጌርካልና እግዚኣብሔር፣ ንዓና ግን እግዚኣብሔር ከሊልካና፣ ጸጋ ኣብዚሕካ ከኣ ከምዚ ኣኪብካና ኢኻ እሞ ነኽብረካ ኣለና እግዚኣብሔር። ስለዚ እዚ ቦታ እዚ ብኣምልኾ ከም ዝተቖጻጸርካዮ፣ መንፈስካ ከም ዘገልገለና፣ ብጸሎትን ምምላድን መንፈስካ ከም ዝቐደመና፣ ሕጂ ድማ ብቓልካ ክትዛረበና እግዚኣብሔር፣ ብቓልካ ተዛሪብካ እግዚኣብሔር ናብ ርእስኻ ክትስሕበና፣ ንወድኻ ንየሱስ ክርስቶስ ከተምስለና። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ኢኻ። ወመንፈስ ቅዱስ ተስፋና ንስኻ ኢኻ። ቃልካ ምሳኻ ኣሎ። ብዘይ መንፈስካ ሓንቲ ክንገብር ኣይንኽእልን ኢና። ሕጂ እውን እግዚኣብሔር መንፈስ ቅዱስ ነዚ ቦታ ተቆጻጸሮ። ንነፍሲ ወከፍና ተቆጻጸረና እግዚኣብሔር። ንስኻ ንልብና ኣብርሃዮ፣ ንኣእምሮና ክፈቶ እግዚኣብሔር። ንስኻ ርድኣና እግዚኣብሔር። ብዘይ ብኣኻ ሓንቲ ክንገብር ኣይንኽእልን ኢና። ሕጂ እውን ጎይታየ፣ የዒንቲ ነፍሲ ወከፍና ምስ ድኻምና፣ ምስ ውድቀትና፣ እግዚኣብሔር ምስ ጸበባና፣ ምስ ጭንቀትና ናብ ቤትካ መጺና ኣለና። ምስ ሕማምና፣ ምስ ኣርዑትና፣ ንስኻ ግን ኣርዑትና ክትሰብር፣ ሕማምና ክትፍውስ፣ ጭንቀትና ክትወስድ፣ መከራና ከተቐልል እግዚኣብሔር፣ መስበርትና ክትዝንን፣ ሓጢኣትና እግዚኣብሔር ምሕረት ክትገብር፣ ድኻምና እግዚኣብሔር መወዳእታ ክትገብረሉ ቃልካ ለኣኸልና ጎይታ። ኣርዑትና ክትሰብር ቃልካ ለኣኸልና። ከምቲ ጽሑፍ ቃሉ ልኢኹ ኣሕወዮም፣ ካብ ጉድጓድ ጥፍኣቶም ድማ እናገፎም ከም ዝተባህለ፣ ወመንፈስ ቅዱስ ሕጂ እውን ቃልካ ለኣኸልና። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ንስኻ ድማ በብግዜኡ ምግቦም ትህቦም ተባሂሉ ከም ዝጸሓፈ፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ጥራይ ኢኻ። ንስኻ ምስ ትዛረብ እግዚኣብሔር ኣርዑት ይስበር፣ ሕማም ይፍወስ፣ መስበርቲ ይዝነን። ብኢየሱስ ክርስቶስ ስም ተዛረበና። ንልብና ነቲ ማዕሙቕ እግዚኣብሔር፣ ማንም ክበጽሖ ዘይክእል እግዚኣብሔር፣ ቃልካ እግዚኣብሔር ብዘሎ ነፍስን መንፈስን መንጉዕን መፈለያ ኣካላትን ዝሰጥም እሞ ብኢየሱስ ክርስቶስ ስም ብመንፈስ ቅዱስ ዝኾነ ቃልካ ለኣኸልና። ወእግዚኣብሔር ጎደለና መልእ ብቃልካ እግዚኣብሔር። ብኢየሱስ ክርስቶስ ስም ቃልካ እግዚኣብሔር፣ ቃልካ፣ ቃልካ እግዚኣብሔር፣ ምድርን ሰማይን ዝፈጠረ ቃልካ፣ ሕጂ እውን ምድርን ሰማይን ጸይሩ ዘሎ ቃልካ ብኢየሱስ ስም ለኣኸልና። ጎይታ መንፈስ ቅዱስ፣ ሕጂ እውን ርእስና ንግዛእ ኣለና ንዓኻ። እዚ ጉባኤ ንዓኻ ንህቦ ኣለና፣ እዚ ግዜ ንዓኻ ንህቦ ኣለና። ኦ እግዚኣብሔር፣ ሰልጥን ኣብ ህይወትና፣ ሰልጥን ኣብዚ ጉባኤ እግዚኣብሔር። ማንም ኣይቆጻጸሮ ነዚ ጉባኤ ብዘይካኻ እግዚኣብሔር። በዓል ስልጣን ኣይሃሉ እግዚኣብሔር፣ ገዛኢ ኣይሃሉ እግዚኣብሔር፣ ማንም ዝረአ ከቢሉ ኣይሃሉ። ብኢየሱስ ክርስቶስ ስም ግርማኻ ኣብዚ ቦታ እዚ፣ ግርማኻ፣ ናይ ሰማያት ግርማኻ ኣብዚ ቦታ እዚ፣ ብኢየሱስ ስም ግርማኻ። እግዚኣብሔር፣ ናይ ሰማያት ግርማኻ፣ ሰማያት ጨንዲሕካ ተትወርድ ሎሚ ምሸት፣ ብኢየሱስ ክርስቶስ ስም፣ ብመንፈስካ ነዚ ቦታ እዚ፣ ብግርማኻ ነዚ ቦታ እዚ ምልኣዮ። ወመንፈስ ቅዱስ፣ መጸናንዒና ንስኻ ኢኻ፣ መራሒና ንስኻ ኢኻ፣ ደጋፊና ንስኻ ኢኻ፣ ምግላጽና ንስኻ ኢኻ፣ ፍልጠትና ንስኻ ኢኻ፣ ጉልበትና ንስኻ ኢኻ፣ መሕብኢና ንስኻ ኢኻ፣ መጎስና ንስኻ ኢኻ፣ መልክዕና ንስኻ ኢኻ፣ ጽባቐና ንስኻ ኢኻ፣ ገንዘብና ንስኻ ኢኻ፣ ሃብትና ንስኻ ኢኻ፣ ዓርክና ንስኻ ኢኻ፣ መሓዛና ንስኻ ኢኻ፣ መፍቀሪና ንስኻ ኢኻ፣ ኩሉን ብኹሉን ንስኻ ኢኻ። ወመንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ሕጂ እውን ናይ እግዚኣብሔር መንፈስ፣ ቅዱስ መንፈስ፣ ናይ እግዚኣብሔር መንፈስ፣ ግርማኻ ኣብዚ ቦታ እዚ ይምላእ። ብኢየሱስ ስም ግርማኻ፣ ብኢየሱስ ስም ግርማኻ ኣብዚ ቦታ እዚ፣ ብኢየሱስ ስም ግርማኻ ይምላእ። ብዘይ ብኣኻ ገለ የብልናን መንፈስ ቅዱስ። ብዘይ ብኣኻ ትርጉም የብሉን ኣኼባና። ብዘይ ብኣኻ ትርጉም የብሉን ቃልካ። ብዘይ ብኣኻ ትርጉም የብልናን እግዚኣብሔር መንፈስ ቅዱስ። መንፈስ ቅዱስ ብግርማኻ ግና፣ ንስኻ ግና ፈውሲ ኢኻ፣ ንስኻ ግና ፍቕሪ ኢኻ፣ ንስኻ ግና ሓድነት ኢኻ፣ ንስኻ ግና ምልኣት ኢኻ። ወመንፈስ ቅዱስ፣ ፍረና ተብዝሕ ንስኻ ኢኻ። ብኢየሱስ ስም መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ቅዱስ መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ቅዱስ መንፈስ። ናይ እግዚኣብሔር መንፈስ። ኣታ ነዳቒ ፍሩሳት መንፈስ ቅዱስ፣ ኣንታ ፈዋሲ መንፈስ ቅዱስ፣ ኣንታ ዝተበላሸወ ነገር ምዕራይ እትኽእል መንፈስ ቅዱስ፣ ኣንታ ሕሙማት ትፍውስ መንፈስ ቅዱስ፣ ምዉታት እተተንስእ መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ቅዱስ። ኦ መንፈስ ቅዱስ፣ ንደልየካ ኣለና። ናይ እግዚኣብሔር መንፈስ፣ ሕማም እትፍውስ መንፈስ፣ ኣርዑት እትሰብር መንፈስ፣ ጭንቀት እትፍውስ መንፈስ፣ መንፈስ ቅዱስ፣ ምሉእ መንፈስ፣ ምልኣት እትህብ መንፈስ ቅዱስ። ሎሚ ንህዝብኻ ብጻሕ መንፈስ ቅዱስ፣ ንህዝብኻ ብጻሕ፣ ደቂ ኣንስትዮ ብጻሕ፣ ደቂ ተባዕትዮ ብጻሕ፣ ነቦታት፣ ነዴታት፣ ንህፃውንቲ፣ ንህዝብኻ ብኢየሱስ ስም መንፈስ ቅዱስ ኣብ ዘለውዎ፣ ኣብ ዘለውዎ መንፈስ ቅዱስ ሕማምና ፈውስ። ካብ ፍርሃትና እግዚኣብሔር፣ ፍርሃት እትሰብር ንስኻ ኢኻ። ካብ ፍርሃትና ሓራ ተውፃና ንስኻ ኢኻ። ካብ ጭንቀትና ሓራ ተውፃና ንስኻ ኢኻ። ተዛሪብካ ተስማዓና ንስኻ ኢኻ። እትልውጠና ንስኻ ኢኻ። ደገ እትኸፍተልና ንስኻ ኢኻ። ፈውሲ ዝኾንካና ንስኻ ኢኻ። ናይ እግዚኣብሔር መንፈስ፣ ኦ እግዚኣብሔር መንፈስ ቅዱስ፣ እተዕቢ ንስኻ ኢኻ። እተፍሪ ንስኻ ኢኻ። እተብዝሕ ንስኻ ኢኻ። መንፈስ ቅዱስ፣ ናብ ማንም ኣይንውከልን፣ ናብ ማንም ኣይንጥምትን፣ ናብ ማንም ኣይንጽጋዕን፣ ናብ ማንም ኣይንምርኮስን። ናባኻ ግና መንፈስ ቅዱስ፣ ናባኻ ግና መንፈስ ቅዱስ፣ ናባኻ ንጽጋዕ ኣለና፣ ናባኻ ንምርኮስ ኣለና፣ ኣባኻ ንእመን ኣለና። ናይ እግዚኣብሔር መንፈስ። ህዝቢ ኣምላኽ፣ እስኪ ንመንፈስ ቅዱስ እስከ መንፈስ ቅዱስ ከም ዝመርሓና ክንከውን ጽቡቕ እዩ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ቅዱስ፣ ጎይታ ምርሓና፣ ጎይታ ደግፈና። ሕጂ እውን መንፈስ ቅዱስ ተመስገን። እዚ ቦታ ተረኪብካ ኢኻ እሞ ተመስገን። እግዚኣብሔር ክትዛረበና ፈቒድካ ኢኻ እሞ ተመስገን። ናብ ርእስኻ ክትስሕበናን ክትቀርበናን ፈቲኻ ኢኻ እሞ ተመስገን። ከተዕብየና ደሊኻ ኢኻ እሞ ተመስገን። ምንጪ ኩሉ ዝኾንካ እግዚኣብሔር ኣቦ፣ ኣቦ ብርሃናት፣ ለውጢ ወይስ ምምላስ ጸሎት ዘይብልካ፣ በተፍቅሮ ወድኻ የሱስ ክርስቶስ ክብሪ ይብጻሕኻ። እግዚኣብሔር ይመስገን። ክብሪ ይብጻሓዮ። ጎይታ ይባረኽ። ክብሪ ይብጻሓዮ። ክብሪ ንኣምላኽ ይኹን። ጎይታ ይባርኩም። እግዚኣብሔር ይመስገን። እንኳዕ ደሓን መጻኹም ኣሕዋት ኣሓት። ዌልካም። እግዚኣብሔር ይመስገን። እንኳዕ ደሓን መጻኹም። ክብሪ ንኣምላኽ ይኹን። እሺ፣ እግዚኣብሔር ይመስገን። ሎማዓንቲ ኣብ ልበይ ዘሎ ቃል ክካፍለኩም። ክብሪ ንኣምላኽ ይኹን። እግዚኣብሔር ከኣ ክዛረበና ደለዮ ነገር ኣለዎ። ንዓይ እውን ንገዛእ ርእሰይ፣ ወንጌል ዮሃንስ ንምሃር ስለ ዘለና፣ እቲ ቃል ኣብ ልበይ ስለ ዝመልአ ንዑ እየ ክካፍለኩም። ወንጌል ዮሃንስ ዘይኮነ፣ ነገር ግን ዘንበብክዎ ክፍሊ ኣብ ማቴዎስ 5:20 ዘሎ ኣርእስቲ ንሱ እየ ከካፍለኩም ማለት እዩ። እታ ጥቕሲ እቲኣ ትብል፣ "ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተ ዘይበዝሐ፣ ኣብ መንግስቲ ሰማያት ከቶ ኣይትኣትዉን ኢኹም ኢለ እነግረኩም ኣለኹ" ኢሉ። ሕጂ እዚ ክፍሊ እዚ ንዓይን ንዓኻትኩምን ጽድቅናስ ካብ ጸሓፍትን ፈሪሳውያንን ኣዝዩ ክበዝሕ ኣለዎ እንድሕር ተባሂሉ፣ ጸሓፍትን ፈሪሳውያንን መን እዮም ኢልና ከነጽንዕ ኣለና ማለት እዩ። ንእሽተይ ብዛዕባኦም ኣብኡ ከለኹ ሕልፍ ኢለ ክነግረኩም እየ። ነገር ግን ክበዝሖ ዝግብኦ ብዙሕ እዩ። ገለ ኣነ ግን ኣብ ኣርባዕተ ክፍሊ ኣከባቢ ገይረ ከርእየኩም እየ። ሕጂ መጀመርያ እዞም ጎይታ ዝዛረበሎም ዘሎ ጸሓፍትን ፈሪሳውያንን ዝበሃሉ እዚኣቶም እንታዎት እዮም እንተ ደኣ ኢልና፣ ንዕኦም ተፈሊጥናዮም ጎይታ ካባና ዝጽበዮ እንታይ ማለት ምዃኑ ክርድኣና እዩ። ምናልባት እግዚኣብሔር ብቓሉ እዩ ናብ ገዛ ርእሱ ዝስሕበና፣ ዘዕብየና። ዝገርመኩም እግዚኣብሔር ቃሉ ይልእኸልና እሞ ናብ ርእሱ የቕርበና። እዞም ፈሪሳውያን ዝበሃሉ እግዚኣብሔር ነቲ ጻውዒቶም ንባዕሉ ጎይታ የሱስ ኣይተቃወሞምን፣ ኣገልግሎቶም ኣይተቃወሞን። ነቲ ግብዝንኦምን ትዕቢቶምን እዩ ተቃዊምዎ። ምናልባት ኣብ መንበር ሙሴ ተቐሚጦም ከም ዘለዉ፣ ነገር ግን ኪኖት ጽሑፍ ዝኸድዎ መገዲ ከም ዝነበሮም የርእየና ማለት እዩ። ስለዚ ሓደ ነገር ግን ንርኢ፣ ኣብ መንበር ሙሴ ተቐሚጦም ክነሶም ከምኣቶም ገይሩ ጎይታ ግን ኣብ መጽሓፍ ቅዱስና ኣትሪሩ ዝኾነኖም ዳርጋ የለውን። ኣመናዝር ነይረን እየን፣ ቀረጽቲ ነይሮም እዮም፣ ዘይኣመንቲ ነይሮም እዮም፣ ሮማውያን ነይሮም እዮም፣ ፓጋንስ ማለት እዩ። ነዞም ኩሎም ዘይኮነኖም ኩነኔ ነዞም ፈሪሳውያን እዚኣቶም ኮኒንዎም። ስለዚ ብሓቂ ብትሪ ተቃዊሞም፣ ብትሪ ተቃዊሞም። ግን እንታይ ኮይኑ እዩ ነቲ ኣገልግሎቶም ተቐቢልዎ ክነሱስ እንታይ ኮይኑ እዩ ተቃዊምዎም? ሕጂ ብፍላይ እቲ ነታቶም ጎይታ ዝጸልኦ እንታይ እንተ ኢልና፣ ብትግርኛ ምስሉይነት ንብሎ ወይ ከዓ ግብዝና ንብሎ፣ ንዑ ይጸሊእዎ፣ ዓመፅ ይጸሊኡ። ድሕሪ ባይትኦም ብሓደ ክልተ ደቂቕ ክነግረኩም እሞ፣ ኩሉ መዓልቲ ፈሪሳዊ ክበሃል ከሎ ንዑ ክዝክርዎ ይደሊ ኣለኹ። ፈሪሳውያን ዝበሃሉ እዚኣቶም ካብቶም ኣብ ኣይሁድ እምነት ዝነበሩ ሰለስተ ክፍሊ ሓደ እዮም። ሰለስተ ወይ ኣርባዕተ ክፍሊ ነይሮም። ኢሰንስ ዝበሃሉ ነይሮም፣ ሰዱቃውያን ዝበሃሉ ነይሮም፣ ፈሪሳውያን ከዓ ዝበሃሉ ነይሮም። እዞም ፈሪሳውያን ቅድሚ 200 ዓመት ከባቢ ቅድሚ ልደተ ክርስቶስ ኣቢሉ ዝመፁ እዮም፣ ወይ ከዓ ዝተፈጥሩ እዮም። ኣፈጣጥርኦም ከዓ እንታይ እንተ ነይሩ እንተልና፣ ቅንኣት ናይ እግዚኣብሔር ቤት በሊዕዎም። ቅንኣት ቤቱ ስለ ዝበልዖም ኣብቲ እዋን እቲ ብዙሓት ኣይሁዳውያን ስደት ከይዶም፣ ከምዚ ሕጂ ንሕና ዘለናዮ ማለት እዩ፣ ንወፃኢ ናብ በዓል ግሪክ፣ ናብ በዓል ሮም ተሰዲዶም፣ ናብ በዓል ኣሌክሳንድሪያ ተሰዲዶም ክምለሱ ከለዉ ዓዶም ቋንቋኦም ተደባሊቑ፣ እምነቶም ተበላሽዩ ስለ ዝምለሱ ኣብቲ እምነት ብዙሕ ከበላሽዉ ምስ ጀመሩ፣ ልክዕ ከምዚ ሎሚ ማለት እዩ፣ ወፃኢ ከይዶም ክምለሱ ከለዉ ኣብ እምነቶም ጽቡቕ ገይሮም ዘይቆሙ እሞ ሓዋዊሶም ዝኸዱ ምስ በዝሑ፣ እቲ እምነት ምስ እምነት ናይ ፓጋን ምስ ናይ ካልእ እናሓዋወሱ ከበላሽውሎም ምስ ጀመሩ፣ እዚኣቶም ብቕንኢ ዝኣክል ሓደ ነገር ፈጢሮም። ሕጂ ሽም ነይርዎም፣ ሃሲድም ዝበሃል ሽም ነይርዎም ቅድሚኡ፣ ቅድሚ 200 ዓመት ከባቢ ማለት እዩ። ደሓር ከዓ ፈሪሳውያን ተባሂሎም። ፈሪሳውያን ማለት እንታይ ማለት ተራ ኢልና፣ ምፍላይ ማለት ልክዕ ከምዚ ቅድስና ንብሎ፣ ቅድስና ንእግዚኣብሔር ከም እንብሎ ምፍላይ ማለት እዩ። ሕጂ ነታ ናይ ኣይሁድ እምነት ወይ ከዓ ቤተ ክርስቲያን በልዋ፣ ብናህና ኣዘራርባ፣ ነቶም ኣመንቲ ካብ ዓለም፣ ካብቲ ዓለማውነትን ካብቲ ኣካይዳ ዓለማውነትን ንምፍላይ ተባሂሉ ብጽቡቕ ሕልና ተጀመረ እዩ ማለት እዩ። ስለዚ ምፍላይ ኢሎም እዮም ጀሚሮሞ። ካብ ዓለማውነት፣ ካብ ሸለልትነት፣ ካብ መንፈሳዊ ድኻም ምፍላይ፣ ካብ ዓለም ዝመጽእ፣ ካብ ካልእ ሃገራት ዝመጽእ እምነታትን ምትሕውዋስን ምፍላይ ኢሎም እዮም ፈሪሳውያን ዝበሃል ሓደ ግሩፕ ተፈጢሩ ማለት እዩ። ናብዚ ግሩፕ እዚ ንክትኣቱ መንእሰይ ኮይንካ ምሉእ ህይወትካ ንቃል ኣምላኽ ከጽንዕ፣ ነቲ ናይ ስርዓት ኣቦታት ከዓ ክሕልወ ኢልካ ምስ መሓልካ ጥራይ ኢኻ ትኣቱ። ምስ ቃል ኣምላኽን ምስ ጸሎትን፣ ርእሰይ ንቃል ኣምላኽን ንጸሎትን ልዕሊ ኩሉ ከዓ ነቲ ባህሊ ናይ ኣቦታት ንዑ ርእሰይ ክህብ እየ ንዝበሉ ብፍሉይ እዮም ዝኣትዉ፣ ምሒሎም እዮም ዝኣትዉ፣ ቃል እዮም ዝኣትዉ። ስለዚ ፈሪሳውያን መብዛሕትኡ እዋን ኣብቲ ግብሪ ሕጊ ብዘይ መንቅብ እዮም። ከም በዓል ጳውሎስ ብዘይ መንቅብ እዮም። ንሕጊ ይሕልውዎ፣ ነቲ ቃል ይፈልጥዎ፣ ቀናኣት እዮም። ስለዚ ክጅመር ከሎ ብሰናይ ሕልና ተጀመረ እዩ ማለት እዩ። ስለዚ ጎይታ ዝሓለፈ እዋን ከካፍለኩም ከለኹ እውን ከም በዓል እቶም ንጳውሎስ ዘዕበይዎ መምሃራኑ ካብዚኣቶም እዮም፣ እዚኣቶም እዮም ጀሚሮሞ ማለት እዩ። ብሰናይ ሕልና ተጀመረ እዩ። ስለዚ እዚኣቶም ስርሖም እንታይ ነይሩ ትራእየልና? ጸሓፍትን ፈሪሳውያንን ስለ ዝበሃሉ መብዛሕትኡ ግዜ እዚኣቶም ነቲ ቃል ኣምላኽ ይትርጉምዎ ማለት እዩ። ትርጉም ይህብዎ። ንኣብነት መዓልቲ ሰንበት ክትቅድሳ ዘክር እንታይ ማለት እዩ ኢልካ ትሓቶም እሞ ኮመንተሪ ይጽሕፉ ማለት እዩ። መዓልቲ ሰንበት ክኸውን ከሎ ስራሕ እንታይ እዩ፣ ደይ ስራሕ እንታይ እዩ ይነግሩኻ። ስለዚ ንኣብነት ስራሕ ዝብልዎ እንታይ እዩ እንተ ኢልካዮም፣ ንኣድግኻ ብገመድ ምእሳር ስራሕ እዩ፣ ንኣፍካ ምጉዝጓዝ ስራሕ እዩ። ስለዚ ሰንበት ክትገብሮ ኣይትኽእልን ኢኻ ማለት እዩ። ሰበይቲ ምናልባት ኣብ ቤትሮ ክትርኢ ኣይፍቀዳን እዩ፣ ጨጉሪ እንድሕር ወዲቕዋ እዚ እውን ምናልባት ከም ስራሕ ይቑጸር። ነገር ግን ሰብኣይ ጫምኡ ክኣስር ይፍቀዶ እዩ፣ ሰበይቲ ከዓ እዚ መዓንጣ እዚ ድግድጊት ቅናት ክትኣስር ይፍቀዳ እዩ። ስለዚ ብሰንበት ንኣድጊ ብናይ ኣድጊ መእሰሪ ክትኣስሮ ይፍቀድን እዩ። እንታይ ትገብር ማለት እዩ? ንሰበይትኻ በልቲ ቅናትካ ሃበኒ ኢልካ በቲ ቅናት ክትኣስራ ግን ይፍቀደካ እዩ። ስለዚ ወይ ከዓ ብላችኻ ክትኣስሮ ትኽእል ኢኻ ማለት እዩ። ሕጂ እቲ ሕጊ ነይርዎ፣ መዓት ክፍተት ነይርዎ። ስለዚ ከምዚ ገይሮም ነቲ ሰብ ርእሶም በዚ ሕጊ እዚ ግን ፍጹማት ክገብሩ ይፍትኑ ነይሮም እምበኣር። ነገር ግን ጎይታ ነዚኣቶም እቲ ዝተቐመጥዎ ወንበር ናይ ሙሴ ወንበር እዩ፣ ዝብልኹም ግበሩ ኢሉ። ዝብልኹም ሓልዉ። ምኽንያቱ ኣብ መንበር ፍርዲ ናይ ሙሴ እዮም ተቐሚጦም። ስለዚ ንኣገልግሎቶም ተቐቢልዎ። ነገር ግን ሓደ ዘይተቐበሎ ነገር ነይሩ። ዘይተቐበሎ እንታይ እንተራኢልና፣ ይብሉ እምበር ኣይገብሩን እዮም ኢሎም። ሕጂ ኩሉ ግዜ ናብ ርእስና ክንፈርድ ሰናይ እዩ። ናብ ርእስና ተፈሪድና ጥዕና እዩ። ሕጂ እዚ ናህና እምነት ኣመጻጽኡ ተሪኢኹሞ ሰናይ እዩ። ብቕንኣት ዝመጸ እዩ። ኣብቲ ዶክትሪን ፈሪሳውያን ቁናሓት እዮም። ብዶክትሪን ጽቡቕ ኣለዉ ኢሎም። ጎይታ ዶክትሪናሊ they are right ኢሎም። ሽግሮም ግን ኣይነብሩን እዮም። ነቲ ዝፈልጥዎ ቃል ኣይነብርዎን እዮም። ብኻልእ ኣዘራርባ እንታይ እዮም ዝገብሩ? ሉፕሆል ዝበሃል ኣሎ። ኣብዛ ዓዲ ብእንግሊዝኛ ሉፕሆል እዩ ዝበሃል። እንታይ ማለት እዩ? ኣብ ሕጊ ክፍተት ትረክብ። ክፍተት ረኺብካ ማኒፕሌት ክትገብሮ ትኽእል ኢኻ ማለት እዩ። ኣብቲ ሕጊ ክፍተት ትረክብ እሞ፣ ስለዚ በቲ ክፍተት ግን ክትሰርሕ ትኽእል ኢኻ። ብዙሕ ግዜ ከም ኣብነት ከም ዝጠቕሰልኩም፣ ምናልባት ክትቀትል ኣይትቕተል ስለ ዝብል ዝበሃል መጽሓፍ ቅዱስ ኣይትቐትልን ኢኻ፣ ክልኩል እዩ። ነገር ግን ንቐታሊ ከፊልካ ገንዘብ ግን ከተቐትል ትኽእል ኢኻ። ስለዚ ትሪእዎ ኣለኹም እቲ ሉፕሆል። ስለዚ ክትጸልኦ ትኽእል ኢኻ ንሰብ፣ ባዕልኻ ኣይትቕተሎ፣ ብኻልእ ተቐቲልካዮ ግን ጸገም የብሉን። ስለዚ እዮም ንየሱስ እንታይ ኢሎሞ? ናብ ጲላጦስ ወሲዶሞ ሲ፣ "ባዕልኹም ደሓን ቅተልዎ" ኢሉ። "ኣነ ረኸብኩሉ፣ ቅተልዎ ባዕልኹም" ካ ኢሉ። ንሕና ንሓደ እኳ ክንቀትል ኣይተፈቕደልናን። ስለዚ ቅተለልና። ድሓር ጲላጦስ ዝጎራሓሎም መስል ማይ ኣምጺኡ እዳዉ ተሓጺቡ። ጥራይ ቅተሎ ባዕልኻ እምበር ደሙ ኣባናን ኣብ ዘርእናን ይኹን ኣብ ደቅናን ይኹን ኢሎሞ። ድሓር ኣብ ኩሉ ክኸዱ ከለዉ ዝገብርዎ ነገራት ብምሉኡ ከምዚ እናገበሩ እዮም ዝኸዱ ማለት። በቲ ሉፕሆል ገይሮም በታን ዘለዋ ሕጊ ግን ይነብርዎም፣ ብኻልእ ገይሮም ግን ይመልስዎ ማለት። ነቲ ክፍኣቶም ብኢድ ኣዙር ይገብርዎ። ነጊረኩም ኣለኹ፣ ሓደ ዓርኪ ነይርኒ ኣብዚ ዓዲ እውን፣ ናይ ኣይሁድ እምነት ኮይኑ ክርስትያን እዩ። ሕጂ ብናይ ኣይሁድ በዞም ፈሪሳውያን እንታይ እዮም ዝብሉ? ሓዊ ምጓድ ሰንበት ሓጢኣት እዩ፣ ስራሕ እዩ ይብልዎ። ስለዚ ንልቺ ከዓ ብዘመንና ልቺ ምውላዕን ምጥፋእን ከዓ ሓጢኣት እዩ ኢሎም ይግምትዎ። ስለዚ እንድሕር ደኣ ሰንበት መዓልቲ ከይደ፣ ቀዳም መዓልቲ ብናቶም ማለት እዩ፣ ገሸ ክኸዶ ከለኹ እንታይ ይብለኒ? ምሸት ለይቲ መጺኡ፣ "ፖል፣ እታ መብራህቲ እባ ንዓ ኣጥፍኣልና" ብለኒ። "ባዕልኻ ዘይተጥፍኣ" ኢለዮ፣ "ንዓይ ደኣ ሓጢኣት እንዲ" ብለኒ። "What about me? እሞ ኣነ ክሓጥኣልካ?" ትሪእዎ ኣለኹም፣ ባዕሎም ክተጥፍእዋ፣ ክርስትያን እዩ ኮይኑ፣ ስቲል ትሪእዎ ኣለኹም፣ ክርስትያን ኮይኑ ክነሱ፣ ሕጂ ሓዋዊሱ፣ ይሓዋውስዎ እንድዮም፣ ክልቲኡ ሰብ ገላትያ ዓይነት እንድዮም። ሕጂ "ባዕልኻ ኣጥፍኣለይ" ይብለኒ ንዓይ። "ንስኻ ደኣ ኣህዛብ እንዲኻ" ብለኒ። ደሓር ቀዳም ምሸት ንጎ ክኾን ከሎ ኸዓ፣ "ማኪና እባ ድራይቭ ግበረኒ ንቸርች" ይብለኒ። "ባዕልኻ ድራይቭ ዘይትገብር" ተለዮ፣ "ኣነ ደኣ እሞ ክገብር ዘይፍቀደኒ ስራሕ እንዲ" ይብለኒ። ሕጂ ፈሪሳውያን ከምዚ ዓይነት ባህሪ ዝነበሮም፣ ነገር ግን ብዶክትሪን ራይት እዮም፣ ብህይወት ግን ቄናናት እዮም ማለት እዩ። ስለዚ ጎይታ ግን እንታይ ኢልና? ካብ ጽድቂ ጸሓፍትን ፈሪሳውያንን ኣዝዩ ተዘይበዝሐ ጽድቅኹም ናብ መንግስቲ ኣምላኽ ከም ዘይትኣትዉ ብሓቂ እብለኩም ኣለኹ ይብል ኣሎ ጎይታ። እምበኣር መጀመርያ ካብ ጽድቂ ክብል ከሎ ተቐዳሚት ይብለኩም ኣለኹ፣ ይብሉ ደኣ እምበር ኣይገብሩን እዮም ብለና ኣሎ። ሎሚ ክርስትና እስከ ኣሕዋተይ፣ ዶክትሪንና ዋላ ራይት ይኹን ጽቡቕ እውን ይኹን፣ እቲ እንፈልጦ እቲ እንምህሮ ንነብሮ ዶ ዝብል ናብ ነፍሲ ወከፍና ክበኩም እዩ። ምናልባት ከምኡ ክበኩም ከለኹ ናበይ ክወስደኩም ይመስለኩም? ካብቲ በዓል ቤት፣ ካብ ጎይታ እንታይ ንምሃር? እስከ ናብ ገለ ቦታ ክወስደኩም እየ። ጎይታ ክምህር ከሎ፣ ክዛረብ ከሎ እንታይ ኢሉ መስለኩም? መጽሓፍ ቅዱስና ከም ዘለዎ እዩ ዝህበካ። ንጻዕዳ ጻዕዳ እዩ ዝብሎ፣ ንጸሊም ጸሊም እዩ ዝብሎ፣ ንተኹላ ተኹላ እዩ ዝብሎ፣ ንበጊዕ በጊዕ እዩ ዝብሎ፣ ንጤል ጤል እዩ ዝብላ። ሕጂ ሰለስተ ዓይነት ዓየይቲ ንርኢ ኣብ መጽሓፍ ቅዱስና። ምኽንያቱ ብዛዕባ ምባልን ምግባርን ምንባርን ስለ ዝኾነ፣ ሃዋርያ ጳውሎስ ኣብ ግብሪ ሃዋርያት ምዕራፍ 20 ቁጽሪ 29፣ 30 ከምዚ ኢሉ ተዛሪቡ። ንሰብ ኤፌሶን እቶም ማሕበር ኣኪቡ እንታይ ኢልዎም? ኣነ ምስ ኣግለስኩ ነቲ መጓሰ ዘይንሕፉ እኩያት ተዃሉ ከም ዝኣትውኹም እፈልጥ ኣለኹ። ተሰሚዕዎ። ንደቂ መዛሙርቲ ደድሕሪኦም ምእንቲ ክስዕቡ ቄናን ነገር ዝምህሩ ካባኻትኩም ክትንስኡ እዮም ኢልዎም። ሕጂ ነቲ እንብሎ ክንነብሮ እዩ እግዚኣብሔር ዘድልየና፣ ኣይኮነን ኢለኩም ኣለኹ። ሕጂ ጎይታ ንተዃሉ እንታይ ዝብሎም? ተዃሉ ይብሎም። ከም ዘለዎ ተኹላ ተኾይና ተኹላ እዩ ዝብሎ መጽሓፍ ቅዱስና። ነቲ መጓሰ ዘይንሕፉ ይብሎም። ተዃሉ፣ እኩያት ተዃሉ። እንታይ ከም ዝብል ዘሎ ጽንሕ ኢለ ከብርሃልኩም እየ። የሱስ ክርስቶስ እቲ ሕያዋይ ጓሳ ግን ከምዚ ኢሉ፣ ምኽንያቱ ነፍሲ ወከፍና ካብ ኣገልገልትና ካብ ርእሰይ ጀሚረ ነፍሲ ወከፍና ክንኮኖ ዝግብኣና በዚ ቃል እስኪ ርእስና ከነሕልፋ ኢና። እቲ ሕያዋይ ጓሳ ኣነ ኢሉ ጎይታ። ሕጂ ኣብቲ እንታይ ኢሉ ኣሎ? ነቲ መጓሰ፣ ኣነ ንስኻትኩምን መጓሰ ኢና። እዚ መጓሰ ኣምላኽ እዩ። እቲ ሕያዋይ ጓሳ ህይወቱ በጃ ኣባጊዑ የሕልፋ። እቲ በዓል ዓስቢ ግና ጓሳ ስለ ዘይኮነስ፣ እተን ኣባጊዕ እውን ዘይጥሪቱ ተኾላ ክመጽእ ከሎ እንተረኣየ፣ ነተን ኣባጊዕ ሓዲግወን ይሃድም። እቲ ተኹላ ድማ ነተን ኣባጊዕ ይዛረፈን ፋሕ እውን የብለን ኢሉ። በዓል ዓስቢ እሞ ይሃድም፣ ግዲ እተን ኣባጊዕ እውን የብሉን ኢሉ። ሕጂ ኣብዚ ክፍሊ ነቲ መጓሰ ክብል ከሎ ንዓይ ነቲ ማሕበር ኣምላኽ ማለት እዩ፣ ዘይንሕፉ እኩያት ተዃሉ ኢሉ። እቲ ሓቀኛ ጓሳ የሱስ ክርስቶስ ባህሪኡ ርኢናዮ ኣለና። ናይ ሰብ ከኣ ክመጹ ዝግብኦም፣ ክህልዉ ዝግብኦም፣ ነቲ መጓሰ ዘይንሕፉ እኩያት ተዃሉ ከም ዝኣትውኹም እፈልጥ ኣለኹ ይብል ኣሎ ጎይታ። እዚ ሕያዋይ ጓሳ እዚ ነዚ መጓሰ ዘለዎ ኣረኣእያ፣ ንሱ ግና እዞም ቆልዑ ዕሸላት ከም ዝኾኑ ዘጥብዋ ጤለ በጊዕን ኣሓን ከም ዘለዋኒ ጎይታይ ይፈልጥ ኣሎ ኢሉ። ብዛዕባ ያዕቆብ እዩ እዚ። ሕጂ ኣብዚ ነቲ መጓሰ ዘይንሕፉ፣ who cares ዝብሉ ማለት እዩ። እንታይ ገደሰና? መጓሰ ኣምላኽ እንታይ ይረኽቦ? ብምንታይ ይሓልፍ? እንታይ ገደሰና ዝብሉ። እቲ ሕያዋይ ጓሳ ግን ያዕቆብ እንታይ ኢሉ መስለኩም? ኤሳው መጺኡ እንታይ ኢልዎ? ንዓ ሓቢርና ንጋልብ ኢልዎ። ሕጂ ኤሳው ቆልዓ ኣይነበሮን፣ በጊዕ ኣይነበሮ፣ ዝጠቡ ኣይነበሮ፣ መንእሰያት እዮም ነይሮም 200 ዝኾኑ ምስኡ። ያዕቆብ ግን እቶም ሒዝዎም ዘሎ መጓሰ የፍቅሮም እዩ፣ ንዕኦም እዩ ዝነብር ከም ጎይታ ማለት እዩ። ቆልዑ ዕሸላት ከም ዝኾኑ፣ ዘጥብዋ ጤለ በጊዕን ኣሓን ከም ዘለዋኒ ጎይታ ይፈልጥ ኣሎ ንኤሳው እዩ። ሓደ መዓልቲ እምብዛ እንተሃዋክወን ኩለን መጓሰ ይሞታ። እቲ ሕያዋይ ጓሳ ትርእይዎ ኣለኹም፣ ምእንቲ ከይሞታ ቀስ ምባል ተልዩኒ ቀስ ኢለ ክኸይድ እየ። እስኻ ኺድ ጉየ ኢልዎ። እስኻ ጋልብ፣ ክትጋልብ ትኽእል ኢኻ። ኣነ ግን ኣብዚ ምሳይ ዘለዉ ገሊኦም ህፃውንቲ እዮም፣ ገሊኦም ዘጥብዋ እየን፣ ገሊኦም ክሕዘሉ ዘለዎም እዮም። እንተ ደኣ ጋሊበ ኩለን ክሞታ እየን። ጎይታይ ቀቅድሚ ግሊኡ ደኣ ይሕለፍ፣ ኣነ ድማ ናብ ጎይታይ ኣብ ስዒር ክሳዕ ዝበጽሕ ከም ስጉምቲ እተን ቀቅድመይ ዘለዋ ማልን ከም ስጉምቲ እቶም ቆልዑን ገይረ ቀስ እናበልኩ እመጽእ በሎ ብለና። ምኽንያቱ እቲ ሕያዋይ ጓሳ ንህይወቱ በጃ ኣባጊዑ ህይወት ጎይታ እዩ እዚ። ካብኡ እንመሃሮ ኸዓ ያዕቆብ ከዓ ናይ ጎይታ ስእሊ ዘለዎ ብዛዕባ ምስ ኤሳው ክጋልብ ድዩ ዘለዎ? እናጋለበ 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 ክጋልብ ክብል ኣነ ግን እዞም መጓሰ ኩሎም ክሞቱ እዮም ኢሉ። ዝገርመኩም ኣሕዋተይ፣ ሰለስተ ዓይነት ዓየይቲ እዮም ዘለዉ። ሎማዓንቲ ከርእየኩም እየ። ካብዞም ዓየይቲ እቶም ቀዳሞት ነቲ መጓሰ ዘይንሕፉ እኩያት ተዃሉ። ኣነ ንስኹምን ክንሕሉ ካብዚ ሕያዋይ ጓሳ ክንመሃሮ ዝግብኣና ኣሎ። ንመጓሲኡ ከም ጓሳ ከውፍር ኢልዎ ጎይታ እኳ እዩ። ንዕያውቱ ኣብ ቅልጽሙ ክእክብ፣ ኣብ ሕቑፉ ኸዓ ክስከሞም፣ ነተን ዘጥብዋ ድማ ብህድኣት ክመርሐን። ጎይታ ዝገርመኩም፣ እዚ ሕያዋይ ጓሳ ምስቲ ድኹም ድኹም፣ ምስ ዝበኪ ይበኪ፣ ምስ ዘልቅስ የልቅስ፣ ምስቲ ብርቱዕ ብርቱዕ፣ ንኹላህና ከም ኩሉ ኮይኑ እዩ ዝጓስየና። ኣብዚ ቃል ዘንበብኩልኩም ግና ነቲ መጓሰ ዘይንሕፉ፣ መጓሰ ዝሓልፎ፣ እተን ህፃውንቲ እንታይ ይኾና፣ እቶም ዓበይቲ እንታይ ይኾኑ፣ እቶም ንኣሽቱ እንታይ ይኾኑ፣ ኣዴታት እንታይ ይኾና ዘይሓስቡ። ዘገርም ከዓ ጠሚሮም እዮም። እዞም ፈሪሳውያን እንታይ እዮም ዝገብሩ? ንሰብ ክፀሮ ዘይከኣሎ ጠሚሮም የሸክምዎ ኢሉ። ሕጂ ፈሪሳውያን ካብቲ ባህሪኦም ሓደ እንታይ እንተ ኢልና፣ ንሰብ ንምሽካሙ ዘይጥዑም ጠሚሮም የሸክሙ፣ ነቲ መጓሰ የሸክምዎ፣ ባዕላቶም ግን በጻብዖም ከማን ኣይትንክፍዎን። ናይ የሱስ ክርስቶስ ጉስነት ንዓይን ንዓኻትኩምን እቲ ኣብነትና እቲ ሕያዋይ ጓሳ። ዳዊት ብዛዕባኡ ክዛረብ ከሎ ብዛዕባ ጉስነቱ እግዚኣብሔር ጓሳየ ኢሉ፣ ዝጎድለኒ የብለይን ኢሉ። ብዛዕባ ጉስነት ናይ እግዚኣብሔር ኣብ መጽሓፍ ቅዱስና ብዙሕ ክትረኽቡ ኢኹም። ኣብ መዝሙር 18:35 ዳዊት እንታይ ኢሉ? ዋልታ ምድሓንካ ድማ ሃብካኒ፣ የማነይቲ ኢድካ እውን ደጊፋትኒ፣ ሕያውነትካ ድማ ዓብዪ ገይሩኒ ኢሉ። ሕያውነት፣ እቲ ጉስነት ዓብዪ ገይሩኒ ኢሉ። ይገርመኩም፣ ፈሪሳውያን ክሽከሞ ዘይትኽእል ኣጠሚሮም ኣሸኪሞም ይሰዱኻ። ባዕሎም ኣይነብርዎን እዮም። ባዕሎም ግበሩ ኣይነብርዎን እዮም። ንበሮ ይብሉኻ፣ ባዕሎም ግን ኣይትንክፍዎን እዮም። ኣብዚ ግን ጎይታ እንታይ ይብለና ኣሎ ምስልኩም? እቲ ሕያዋይ ጓሳ ሳሉ ኢና ሓሊፍናዮ። ኣብ ዮሃንስ 16:12 እንታይ ኢልዎ ምስልኩም? ይርዳኣና፣ ዝነግረኩም ብዙሕ ካልእ ዘረባ ገና ኣሎኒ ኢሉ። ግና ኸ ሕጂ ክትጸርዎ ኣይትኽእሉን ኢኹም። ርኢኹም፣ እቲ ሕያዋይ ጓሳ ክሽከሞ ዘይትኽእል ኣይህበካን እዩ። ዘይትጸሮ ኣይህበካን እዩ። እቲ ናይ ብሓቂ ጎይታ፣ ናይ ብሓቂ መድሓኒና፣ እቲ ሕያዋይ ጓሳ ክትጸርዎ ኣይትኽእሉን ኢኹም። ኣቱም ኩልኹም እትጽዕሩን ጾር ዝኸብደኩምን ናባይ ንዑ። እቲኣቶም የሸክሙኻ፣ ጎይታ ኸኣ፣ ኣቱም ኣሕዋተይ፣ ኣብ ቤት እግዚኣብሔር መጺና ጾር ክንሽከም፣ እንዳመን ጾር? ጾር ከሸክሙና፣ ጎይታ ዝወሰዶ ጾር፣ ናባይ ንዑ፣ ኣነ ለዋህ እየ፣ ልበይ እውን ትሑት፣ ኣርዑተይ ፈኪስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጹሩ፣ ካባይ እውን ተማ ንነፍስ። ሕጂ ናይ ጎይታ ኣርዑት ፈኪስ እዩ። ናይ ፈሪሳውያን ሓደ ባህሪ ዝብልዎ እሞ ዘይገብርዎ፣ ጠሚሮም የሸክምዎ፣ በጻብዖም ግን ኣይትንክፍዎን እዮም ኢሎም። ስለዚ ኣብዘን ዘርኣኹኹም ክፍሊ እንታይ ኢሉ ጳውሎስ? ምስ ኣግለስኩ ነቲ መጓሰ ዘይንሕፉ እኩያት ተዃሉ ከም ዝኣትውኹም እፈልጥ። ንደቂ መዛሙርት ደድሕሪኦም ምእንቲ ክስሕቡ ቄናን ነገር ዝምህሩ ካባኻትኩም ክትንስኡ እዮም። እቲ ዝገርም ድማ ኣብ ማሕበር ሰይጣን ኣይኮኑን ዝፈርዩ፣ ግን ካባኻትኩም ካብ ማእኸልኩም ክመጹ እዮም ኢሉ። ኩሉ ግዜ ክንመሃረሉ ይግብኣና። ካብ ነቢያት ሓሶት ተጠንቀቑ፣ ውሽጦም ዝምንጥሉ ተዃሉ ክነሶምሲ ክዳን ኣባጊዕ ተኸዲኖም እዮም ዝመጹኹም። ዝገርም ሓደ ሚስጢር ግን ኣሎ። ቤት እግዚኣብሔር እኽብካብ ናይ ብዙሕ። እቲ ጎይታ ግን እንታይ ኢሉ? ክሳዕ ቀውዒ ብሓደ ይዕበዩ ሕደግዎም ኢሉ። ብግዜ ቀውዒ ኸኣ ንዓጻዶ ቅድም ነቲ ክርዳድ እረይዎ። ክነድድ ድማ ብእንዳቲ እሰርዎ፣ ነቲ ስርናይ ግና ኣብ ቆፎይ ኣክብዎ ክብሎም እየ። ቤት እግዚኣብሔር ብዙሕ ነገር ሒዘ እያ ትኸይድ ዘላ ኣሕዋተይ። ስለዚ ድማ ኢና ንሕና ብግልና ንጎይታ ንነፍሲ ወከፍኩም ሎማዓንቲ እውን ክብለኩም ዝደሊ፣ ብግልኹም ንጎይታ ፍለጥዎ። ጎይታ ብጅምላ ኣይኮነና ንድሕን። ብግልኹም ፍለጥዎ ንጎይታ። ብግልኹም ንእግዚኣብሔር ርኸብዎ። ኣብ ቤት እግዚኣብሔር ብዙሕ እክብካብ እዩ ዘሎ። ስቕ ኢሉ እዩ ጎይታ ዝርእየና ዘሎ፣ ስቕ ኢሉ እዩ ዝርእየና ዘሎ። It doesn't mean ኩሉና ከምኡ ደስቲኒ ከይህልወና ይኽእል እዩ። ብዙሓት ይእክበና እሞ ሓቢሩ ይዕበ ግደፍዎ ኢሉ። እቶም መላእኽቲ እንታይ ኢሎሞ? ያ ሕጂ ዶ ክንነቕሎ ኢሎሞ፣ ኣይፋልኩምን። ነቲ ክርዳድ ክትኣርዩ ክትብሉስ ነቲ ስርናይ ከዓ ክትጎድእዎ ኢኹም። ሓቢሩ እሞ ይዕበ፣ ደሓር ምስ ዓበየ ትፈላልይዎ ኢልዎም። ደሓር እኩያት ክብል ከሎ፣ እቲ እኩያት ዝብል ቃልሲ ኣብቲ ናይ ግሪክ ቃል ከይደ ሪኤ የለ፣ ናይ ግሪክ ቃል ሪኤዮ። ገሊኡ የስሕቐኒ ነይሩ፣ ገርመኩም ናይ ብሓቂ ለይቲ ሲ። እኩያት ዝብል ቃል ብናይ ግሪክ ቋንቋ ባሪስ ዝብል ቋንቋ እዩ እሞ በርደንሳም ማለት እዩ። በርደንሳም ማለት ከዓ ምዛ ዝበልኩም ጠሚሮም ዘሸክሙኻ፣ የጎብጡኻ ማለት እዩ። ክትፀሮ ዘይትኽእል በርደንሳም። እኩያት ዝብል ዘሎ ልክዕ ጠሚሮም የሸክሙኻ፣ ክትፀሮ ዘይትኽእል። ናይ ጎይታ ጾር ቀሊል እዩ። እዚኦም ዘፅሩኻ ጾር ከቢድ እዩ። እዚ ቃል እዚ ኣብ ካልኣይ ቆሮንጦስ 19ን 10ን ከም ዘለዎ ናይ ጳውሎስ ደብዳቤታት ከበድትን ጽኑዓትን እየን ይብለን። ሕጂ ኢምፖዝ እየን ዝገብራ። ዝገርም እንታይ እዩ? ሎሚ ሎሚ ክንፈልጦ ስለ ዝግባኣና፣ ንሕና እውን ክንሕለወሉ ስለ ዝግባኣና፣ ዲማንዲንግ ማለት እዩ። በርደንሳም ክበሃል ከሎ እዞም እኩያት ዓየይቲ እዚኣቶም ዘይ ዲማንድ፣ እዚ ግበሩልና፣ እዚ ኩኑልና ይብሉ። ሓደ ግዜ ሓደ ሓው ይዕለን ነይሩ። ኣብዚ ከተማና ሓደ ጋሻ መፂኡ ሓደ ግዜ ሲ ድሓር ተፈለጥናዮ ፅቡቕ ስለ ዝኾነ ሓራ ክንወፅኣሉ ንሕና እውን ንግባኣና፣ ሲምፕል ክንከውን ንግባኣና። ድሓር እቶም ኣሕዋት ሆቴል ሒዞምሉ ኣብዚ ከተማና ማለት እዩ። ምስ ሓዙሉ ኣፋነዩ እሞ ማእከላይ ሆቴል እዩ። ሕጂ ክኣቱ ከሎ ኣይተረድኦን፣ ኣትዩ ኣፋነዩ እሞ ቻው ምስ በልዎ ኣብቲ ውሽጢ ሆቴል ኣትዩ ድሓር ኣብኡ ፅሑፍ ረኺቡ፣ ለካ እቲ ሆቴል ካልእ ሆቴል እዩ። ንሱ ድማ ኣብ ሂልተን ጥራይ እየ ዝኣቱ ኢሉ እዩ ንነብሱ ዝቆፅራ ማለት እዩ። ካብ ኣፍሪቃ ከዓ ይመፅእ። ድሓር ደው ኢሉ እዚ ቦታ ሂልተን መሲሉኒ ኣትየ፣ ሂልተን ስለ ዘይኮነ መፂኹም ንሂልተን ውሰዱ፣ እንተኸፈልኩሞ ፅቡቕ፣ ከምኡ እንተኾነ ከዓ ባዕለይ ክኸፍል እየ ኢልዎም። ዲማንዲንግ፣ በርደንሳም። ወንጌል ሲ ሲምፕል እዩ። ሲምፕል እዩ። ወንጌል እዚ ምክባድ፣ ዲማንድ ምግባር፣ እዚ ተዘይኮነ፣ እዚ ካብ ኣምላኽ ኣይኮነ፣ ሰይጣናዊ እዩ። ሲምፕል ሰይጣናዊ። ካብ ሲኦል ዝመፀ ጥራይ እዚ። ከምዝን ከምዚ ዓይነት ነገር ብምሉኡ ድሕሪ ሕጂ we will never accept any demand from anybody. ዲማንድ፣ በርደንሳም፣ ኢምፖዝ ይገብሩ። ዝገርም ቄናን ትምህርቲ ዝምህሩ ኢሉ። እዚ ቄናን ዝብል ጥራይዎ፣ ቄናን እንታይ ማለት እዩ? ንእሽተይ እዮም ዘቕንንዎ። ዝወደቀ ኣይኮነን ዝምህሩ፣ ንእሽተይ እዮም ዘቕንንዎ። መብዛሕትኡ እዋን ኣነ ንስኻትኩም ዘይነስተውህለሉ ብዙሕ ግዜ ምስ ኣሕዋት ክንዘራረብ ከለና ብዙሕ እኮ ጽቡቕ ኣሎ፣ ድሕር ቀኒኑ ቀኒኑ እዩ ዝገርመኩም። ቄናን ማለት ንእሽተይ እያ ተቐኒና። ናይ ክርስቶስ ዘይኮነስ ናብ ርእሶም የጠምቱ። ፈሪሳውያን ሓደ ናይ ብሓቂ ዘፍርሃኒ ወዲ ሰብ ኩሉ ድኹም፣ ውዱቕ፣ ሓጢኣተኛ እዩ። ነፍሲ ወከፍና ክንጥምቶ ተስፋ ክንገብሮ ዝግብኣና የሱስ ክርስቶስ ጥራይ እዩ። ማሕበር ኣምላኽ ናብ የሱስ እያ ክትጠምት ዝግብኣ። ኣገልገልቲ ንሱ እዩ መድሓኒ እዮም ክብሉ ዝግብኣና ማለት እዩ። እዚ ገብርዎ፣ ዝምህርዎ፣ ዝነብርዎ ኩሉ ብዛዕባ ርእሶም እዩ። ምኽንያቱ ቃል ደድሕሪኦም ምእንቲ ክስዕቡ ቄናን ነገር እዞም ጠሚሮም ዘሸክሙ ፈሪሳውያን ኩሉ ሻዕ ናብ ርእሶም እዮም ዘርእዩኻ። ፈሪሳውያን ክጽልዩ ከለዉ ብዛዕባ ርእሶም እዮም። ክጸሙ ከለዉ ብዛዕባ ርእሶም ኣነ እዮም ዝብሉ። ክምጽውቱ ከለዉ ብዛዕባ ርእሶም እዮም። ነቲ ትምህርቶም ቁሩብ እዮም ዘቕንንዎ። ከምዚ ተቕኒኖሞ ግን ጥፋኣት እዩ ዝገብሮም። ዝሓለፈ እዋን ኢለኩም ነይረ። ስሚ ተደመሮ ቁሩብ ስም፣ ጽቡቕ መግቢ ተደመሮ ቁሩብ ስሚ፣ ስሚ እዩ። ቁሩብ ማይ ቢሖቕ ንብዘሎ እዩ ዘብክዖ። ክንደይ ይሕውሱ ብዘየገድስ። ሲሪየስ ዝኾነ ናይ ሓቂ ናይ ኣምላኽ ሰብ ንእሽተይ ነገር ወላ ክትቃጸል፣ ቅንኣት ቤት እግዚኣብሔር ከቃጸለኩም ኣለዎ። ኣብ መጽሓፍ ቅዱስ ናብ ብሉይ ኪዳንሲ ሓደ የሮብዓም፣ ሮብዓም ዝበሃል ንጉስ ኣሎ። ናይታ ካብ ናይ ሰሎሞን መንግስቲ ምስ ተኸፍለት እታ ዓባይ 10 ነገድ ዝሓዘ። እዚ ሰብኣይ እዚ እግዚኣብሄር እዩ፣ መንግስቲ ክህበካ እየ፣ ስምዓኒ እሞ መንግስቲ ክትከውን ኢኻ ኢልዎ። ደሓር ግን ፈሪሁ ይብለና። ምስ ፈርሀ፣ እዚ ህዝቢ እዚ ኣብ ቤት እግዚኣብሄር መስዋእቲ ሕሩድ ክስውእ ናብ የሩሳሌም እንተደየበ፣ ልቢ እዚ ህዝቢ እዚ ናብ ጎይትኦም ናብ የሮብዓም ንጉስ ይሁዳ ክምለስ እዩ እሞ፣ ክቐትሉኒ ናብ ሮብዓም ንጉስ ይሁዳ ክምለሱ እዮም በለ። እቲ ንጉስ ድማ መኺሩ ክልተ ምራኹት ወርቂ ገበረ። ወእስራኤል ናብ የሩሳሌም ምድያብ ይበዝሓኩም እዩ፣ እቶም ካብ ምድሪ ግብጺ ዘደየቡኻ ኣማልኽትኻ እነውልካ ድማ በሎም ይብለና። ሮብዓም ሃቐንኡ እንታይ ትልኩምኒ? ናብ ርእሱ ካብ ናብ እግዚኣብሄር ከመይ ገይሩ ንሱ ኣብ ንግስነት ይጸንሕ እዩ። ከመይ ገይሩ ኣብ ስልጣን ይጸንሕ እምበር፣ እግዚኣብሄር ሂብዎ ስልጣን ኣቐሚጥዎ፣ መንግስቲ ቀዲዱ ሂብዎስ፣ ዳሕራይ ግን ኣብ መንጎ ግን ካብ እምነት ወፂኡ ንእስራኤል ብምሉኡ ክሳብ መጨረሻ ክጠፍኡ ዝገበረ እዚ ሰብኣይ እዚ እዩ። ታሪኾም ዘባላሸዎ እንታይ ኢሉ ሰቢኽዎም? ስብከት ሓድሽ ትምህርቲ ምፅኡ፣ ናብ የሩሳሌም ምኻድ ኣየድልየኩምኒ፣ ምኽንያቱ ናባይ ክትጥምቱ። ኣነ I don't want to lose you። ስለዚ ሓድሽ ትምህርቲ ምፅኢሎም። ምናልባት ኣብ መጽሓፍ ቅዱስና ካልኣይ ኣለዉ፣ ሰለስቲኦም ኣብ ኩሉ ክጠቕሶም ስለ ዝደለኹ እየ። እቶም ቀዳማይ እኩያት ዓየይቶም፣ ካልኣይ ከዓ ኣኽላባት ኢሎም። ኣነ ግርም እዩ ዝብለኒ። ጎይታ እዩ ከምኡ ኢሉ። ሰብ፣ ካብ ኣኽላባት ተጠንቀቑ ኢሉ። ካብ እኩያት ዓየይቲ ተጠንቀቑ፣ ካብ ምቁርራጽ ተጠንቀቑ። ፊልጵ 3:2 የንቢበልኩም። እዚኦም እኩያት ተባሂሎም ዘለዉ እቶም ንየሱስ ክርስቶስ ግዲ፣ እታ ጥቕሲ ከም ዘለዋ ማቴዎስ 21:41፣ ንወደይ ግዲ ይሓፍርዎ ይኾኑ ዝተባህሉ እሞ ክፉኣት ዓየይቲ፣ እዚ እቲ ወራሲ ኢሎም ዝቐተልዎ፣ ልክዕ እታ ቃል ሓንቲ እያ ማለት፣ ክፉኣት ዓየይቲ። ወይ ድማ ኣብ ማቴዎስ 24:48፣ እቲ ክፉእ ባርያ ግና ብልቡ ጎይታ ይድንጉ እዩ እንተበለ፣ ይድንጉ ኢሉ ዝሓስብ ሰብ እሱ እዩ እቲ ክፉእ። ስለዚ ነዞም ኣኽላባት ኢልዎም ዘሎ ጎይታ ይድንጉ ኢሎም ዝሓስቡ ማለት እዩ። ስለዚ ድማ ኣብ ምድሪ ዝዕምፁ ወይ ድማ ወዲ ኣምላኽ የሱስ ክርስቶስ እቲ ወራሲ ኢሎም ዝቐተልዎ። እምበኣር ኣሕዋተይ፣ ሳልሳይ ድማ እዚኣቶም ኣብ መጽሓፍ ቅዱስና እንታይ ኢልዎም ኣሎ? ሃዋርያት ሓሶት ኢልዎም ኣሎ። እዚኦም ድማ እቶም ዝጥብሩ ዓየይቲ እዮም ማለት እዩ። ክሰግሮ ሰለስተ ዓይነት ኣንቢበልኩም ኣለኹ፣ ኣብኡ ከለኹ ክኸይድ ደሓን። እምበኣር ኣነ ንስኹምን እሳቶም ይብሉ ጥራይ እዮም፣ ኣይገብሩን እዮም። ንሕና ግን ክንብልን ክንገብርን ክንነብርን ኣሎና ማለት እዩ። ስለዚ ድማ እዩ ካብኣቶም ዝበዝሐ ተዘይነቢርኩም ንመንግስቲ ኣምላኽ ኣይትኣትዎ። ንዕኦም ማንነቶም ተፈሊጥናዮም፣ ካብኦም ሕልፍ ዝበለ ናብራ ተዘይነቢርና ናብ መንግስቲ ኣምላኽ ኣይትኣትውዋን ኢኹም። መጽሓፍ ቅዱስ ኣብ ያዕቆብ 2:14፣ ኣሕዋተየ፣ ሓደ ሰብ እምነት ኣላትኒ እንተበለ፣ ግብሪ ግና ካብ ዘይትህልዋ እንታይ ይጠቅም? እዛ እምነት እዚኣ ዶ ክተድሕኖ ትኽእል እያ? ሓው ወይስ ሓብቲ እንተዓረቑ፣ ናይ ዕለት መግቢ እውን ተሰኣኑ፣ እሞ ንስግኦም ዘድሊ ከይሃብኩምሲ፣ ሓደ ካባኻትኩም ብሰላም ኪዱ ሙቑ ጽገቡ እንተበሎም እንታይ ይጠቕሞም? ከምኡ ኸዓ እምነት ግብሪ ዘይብላ ንርእሳ ምውት እያ ኢልዋ። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር፣ ጎይታይ፣ ጎይታይ ዝብለኒ ኩሉ መንግስተ ሰማያት ዝኣቱ ኣይኮነን። ሕጂ ጎይታ ልክዕ ምስቲ ቃል ዝኸይድ፣ ካብ ጽድቂ ፈሪሳውያን ጸሓፍትን ኣዝዩ እንተዘይበዝሐ ንመንግስቲ ኣምላኽ ኣይትኣትውዋን ኢኹም ኢሉ። ጎይታይ፣ ጎይታይ ምባል ነቲ ቃል ንምስባኽ ምእማን ከም ዘለዎ ላዕሊ ላዕሊ ጥራይ ምኻድ ንመንግስቲ ኣምላኽ ኣየእትወካን እዩ። እንታይ ደኣ ብለና ኣሎ? ነቲ ዝብለና ኩሉ ፍቓድ ኣቦ እንተዘይገበርኩም ወይ ከዓ ዘይገብር እምበር ጎይታይ፣ ጎይታይ ዝብለኒ ኩሉ ንመንግስቲ ኣምላኽ ዝኣቱ ኣይኮነን። እምበኣር ኣሕዋተይ፣ ኣብኡ ከለኹ ሕልፍ ክብለኩም ሓንቲ ጽሕፍቲ ከንብበልኩም እየ። ናብ ትግርኛ ብናተይ ቋንቋ ተርጒመ እያ። መሰረት ኣገልግሎት ጽቡቕ ባህሪ እዩ ማለት እዩ። ጽቡቕ ባህሪ ወይ ከዓ ካራክተር። ዕዮ ኣገልጋሊ ርእስኻ ምሃብ እዩ። ሃቐነ ኣገልጋሊ ፍቕሪ እዩ። ንምንታይ ከም ተገልግሉ ኣይፈልጥን። ሰበኽቲ፣ መዘምራን፣ ዲያቆናት፣ ሃቐናኹም ንህዝቢ ኣምላኽ ስለ ነፍቅሮ ክኸውን ኣለዎ። ፍቕሪ ገዲድና ኢና ከነገልግል ዘለና። ሃቐና ኣገልጋሊ ንህዝቢ ኣምላኽ ስለ ዘፍቅሮ እዩ ዘገልግል። መለክዒ ኣገልግሎት መስዋእትነት ህይወት እዩ። ስልጣን ኣገልጋሊ ትሕትና እዩ። ምኽንያት ዕዮ ጎይታ ንኽብሩ ምንጽብራቕ እዩ። መሳለጥያ ዕዮ ጎይታ ቃልን ጸሎትን እዩ። ረብሓ ዕዮ ጎይታ መንፈሳዊ ምዕባይ እዩ። ሓይሊ ዕዮ ጎይታ መንፈስ ቅዱስ እዩ። ኣብነት ዕዮ ጎይታ የሱስ ክርስቶስ ጥራይ እዩ። ኣሕዋተይ፣ ናይ ኣገልግሎትና ሚስጢር ንምንታይ ከም እነገልግል ፍቕሪ ኣምላኽን ፍቕሪ ንህዝቢ ኣምላኽን እዩ ክድርኸና ዘለዎ። ስለዚ ድማ ኢና ሕልፍ ኢልና ካብ ጽድቂ ፈሪሳውያንን ጽድቂ ጸሓፍትን ክንነብሮ ኣለና። ህይወት ምንባር ክንላመድ ኣለና። ክርስትናስ ህይወት እዩ፣ ምንባር እዩ፣ ቃል ኣይኮነን፣ ናብራ እዩ። ስለዚ ዝኾነ ድማ ዮሃንስ እንታይ ኢልና ምስለኩም? ቀዳማይ ዮሃንስ ምዕራፍ 2፣ ኣነ ፈልጦ እየ ዝብል ንትእዛዛቱ ኸዓ ዘይሕልዎ ንሱ ሓሳዊ እዩ፣ እታ ሓቂ እውን ኣብኡ የላን። እቲ ንቓሉ ዝሕሉ ግና ፍቕሪ ኣምላኽ ብሓቂ ኣብኡ ትፍጸም። ኣብኡ ከም ዘሎና በዚ ኢና ንፈልጥ። እቲ ኣብኡ ነብር ኣለኹ ዝብል ከምቲ ንሱ እተመላለሶ ንሱ እውን ከምኡ ኮይኑ ክመላለስ ይግብኦ። ኣሕዋተይ፣ እዚ ሕልፍ ዝበለ ናብራ ዝብል ዘሎ መጽሓፍ ቅዱስ ጎይታ ዝብልና ዘሎ፣ እዛ ሓንቲ ዶ ክፍትና ኣሕዋተይ? እሺ። ኣቱም ደቀየ፣ ብግብርን ብሓቅን እምበር ብቃልን ብልሳንን ኣይንፋቐር ኢሉ። እምበኣር ኣሕዋተይ፣ እንታይ ክብል ደልየ ኣለኹ ምስለኩም? ካብ ጽድቂ ጸሓፍትን ፈሪሳውያንን እንተዘይበዝሐ ክብል ከሎ፣ ብናብራ ኢና ክበዝሕ ዘለዎ። ናብራኹም ንክርስቶስ ተዘይመሲሉ፣ ነቲ ቃል እትፈልጥዎ ርእስኹም ሂብኩም ተዘይነቢርኩም፣ ካብ ጸሓፍትን ፈሪሳውያንን ዝበዝሐ ጽድቂ ትነብሩ የለኹምን ይነብር የለኹም። ስለዚ ድማ ኢና ንቃል ኣምላኽ ክንነብሮ ኣለና። እቲ ካልኣይ ባህሪ ናይ ፈሪሳውያን እንታይ እዩ? ሰብ ምእንቲ ክሪኦም እዮም ዝገብሩ። ንሰብ ዘይምችኦ ጠሚሮም ክሸክምዎ ከለዉ፣ ኩሉ ግብሮም ምእንቲ ሰብ ክርእዮም ይገብሩ ኢሉ። ክዳባውቶም የግፍሑ፣ ዘፈር ክዳውንቶም የንውሑ። ካብዚኦም ዝበለጸ ነገር ክህልወና ኣለዎ ንዓና። ኣነን ንስኻትኩምን እንገብሮ ኩሉ ንመን እዩ? ብዛዕባ እንታይ እዩ? ቅድሚ ኩሉ ካብ ማይ ብሑቕ ፈሪሳውያን፣ ንሱ ድማ ግብዝና ርእስኹም ሓልው ኢልዎም ጎይታ። ሓደ መዓልቲ ብዛዕባ እንጌራ መሲልዎም፣ ግን ብዛዕባ ግብዝና እዩ። ንሰብ ኢልኩም ከይትነብሩ። ኣብ ቤት እግዚኣብሔር ከተገልግሉ ከለኹም ሰብ ኢልኩም ኣይተገልግሉ። ንፍቕሪ ኣምላኽ ስለ ተፍቅርዎ ኢኹም ተገልግልዎ። ነገር ግን ውሽጥና ካልእ ከሎ ደገና ካልእ ኣይኹን። ንሳቶም ድማ ካብ ትምህርቲ ፈሪሳውያን ሰዱቃውያን ክእርነቡ እምበር ካብ ማይ ብሑቕ ፈሪሳውያን ሰዱቃውያን ክእርነቡ ከም ዘይብሎም ሽዑ ኣስተውዓሉ። እዚ ማይ ብሑቕ ተባሂሉ ዘሎ ንኹሉ እንትናኻ ዝብክሎ ማለት እዩ። እሱ ኸዓ ግብዝና ርእስኻ፣ ውሽጥኻን ደገኻን ሓደ ምዃን። እቲ ናይ ውሽጢ ምስ ደገ ሓደ ክኸውን ኣለዎ። ፈሪሳውያን ሓደ ባህሪኦም እንታይ ነይሩ ተራኢልና? ውሽጦምን ደጊኦምን በበይኖም ነይሮም። ኣብ ውሽጦም ዝነብርዎ ካልእ እዩ፣ ብደጊኦም ከዓ ካልእ እዮም። ሕጂ ኣብ ዘመንና ኣይፈልጥን፣ ኣነ ንስኻትኩምን ግን ብጣዕሚ ከም እንመስሎም ግን ይመስለኒ። ጎይታ ንዓኣቶም ከምቲ ዝበልክዎ ዓንተወይ ከም ንፈሪሳውያን ገይሩ ዝኾነኖም ነመንዝራ ዘይበለን ወይለኹም፣ ንቐረጽቲ ዘይበሎም ንፈሪሳውያንን ጸሓፍትን ግን እቶም ዶክትሪን ዘለዎም፣ እቶም ቅንኣት ዘለዎም፣ እቶም ቅድስና ንእግዚኣብሔር ኢሎም ድፈለዩ ግን ወይለኹም ክብሎም ከሎ፣ ደቂ ሲኦል ክብሎም ከሎ ንሪኦ። ኣቶም ግቡዛት ጸሓፍትን ፈሪሳውያንን ወጻኢኡ ጽቡቕ ኮይኑ ዝረአ፣ ውሽጡ ግና ኣዕጽምትን ምዉታትን ርኽሰት ዝመልአ ልቕሉቕ መቓብር ትመስሉ ኣለኹም እሞ ወይለኹም። ከምኡ ድማ ንስኻትኩም ብላዕሊ ንሰብ ጻድቃን መሲልኩም ትረኣዩ፣ እቲ ውሽጥኹም ግና ግብዝናን ዓመፃን ምሉእ እዩ። ክትብሉ ትኽእሉ እዚ ብደገ ንሰብ ጻድቃን ኮይንኩም ትረኣይዎ። ዋይ ጎይታ ይባርካ ክንብል ከለና ከጸብቐልና፣ እዳውና ኣልዒልና ክንዝምር ከለና ከጸብቐልና፣ ውሽጥና እንታይ ኣሎ ኣቱም ኣሕዋተይ? ውሽጥና ልክዕ ከምኡ ካብ ውሽጢ ዝወፀ ክኸውን ኣለዎ። ስለዚ ድማ ጎይታ ጽድቅኹም ካብ ጽድቂ ጸሓፍትን ፈሪሳውያንን እንተዘይበዝሐ። ሎሚ ርኢኹም ኣሕዋተይ፣ ኣቴንሽን ሲኪንግ። ሎሚ ኩሉ ሰብ ረኣዩኒ ዝብልሉ ዘመን እዩ። ክፍለጥ ዝደልየሉ ዘመን እዩ። ናይ ኩሉ ዓለም ኣቓልቦ ዝደልየሉ ዘመን እዩ። ስለ ዝኾነ ድማ እዚ ሶሻል ሜድያ ንብሎ ኩሉ ሰብ መጺኡ እንታይ ዓላማ ኣለዎ ኣይንፈልጥን። ነገር ግን ኩሉ ሰብ ረኣዩኒ፣ ንምንታይ ከም ዝገብሮ እውን ይፈልጥ ድዩ ኣይፈልጥን እየ ማለት እዩ። ግን ውሽጥናን ደገናን ሓደ ንሰብ ኢልካ ዝግበር ኣሎ። ንሰብ ምእንቲ ንሰብ ክርእየካ ውሽጥኻ ካልእ ከለኻ። ኣቱም ጸሓፍትን ፈሪሳውያንን ከምዚ ይረአን ንሰብ ከይፈለጦ ብልዕሊኡ ዝረግጾን መቓብር ኢኹም እሞ ወይለኹም ኢልዎም። ሉቃስ 11:44። ውሽጥኹም መቓብር እዩ፣ ደጌኹም ከኣ ካልእ ኢኹም። ከመይ የሕዝን። ፈሪሳውያን ሓደ ካብቲ ባህሪኦም እንታይ ተራእየልና? ኣነ ዝብል ባህሪ ኣለዎም። ኣነ ዝብል ባህሪ ኣለዎም። ብዛዕባ ርእሶም ጥራይ እዮም ዝሓስቡ። ሚ። ሓደ መዓልቲ ጎይታ ከምዚ ኢልዎም፣ ብምህርኡ ኸኣ በሎም፣ ካብቶም ነዊሕ ባርኖስ ተኸዲኖም ዝዞሩን ኣብ ዕዳጋ እውን ክሳለምዎም ዝፈትዉን ኣብ ቤት ጸሎት ኣውራ ምቕማጥ ኣብ መኣዲ ኸኣ ስፍራ ክብሪ ዝደልዩን ጸሓፍቲ ተጠንቀቑ። ኣባይቲ መበለታት ይውሕጡ፣ ከምስሉ ኸኣ ጸሎት የንውሑ። እዚኣቶም ዝገደደ ፍርዲ ክቕበሉ እዮም። እዚ እቲ ፈራዲ እዩ ዝዛረብ ዘሎ። ሰብ ከይመስለኩም፣ እቲ ፈራዲ ባዕሉ እዩ ዝገደደ ፍርዲ ከም ዝቕበሉ። ኣቱም ኣሕዋተይ፣ ውሽጥኹምን ደጊኹምን ከመይ ኣሎ? ብዛዕባ ርእስና እዩ፣ ካልእ የለን። ሚ ሓደ ከንብበልኩም፣ ኣብ ትግርኛን ኣብ እንግሊዝኛን እቲ ትርጉም በበይኑ ስለ ዝኾነ ሓደ ክፍሊ ከንብበልኩም ኣሕዋተይ። ሓደ ፈሪሳዊ ደው ኢሉ ብልቡ ከምዚ ኢሉ ጸልዩ። ጸሎት ትፈልጥዎ ኢኹም፣ ግን ኣነ ብትግርኛ ትኽክለኛ ከይደ ተርጒመ ክትርጉመልኩም እየ ኣሕዋተይ። ከምዚ ኢሉ ይጸልዩ፣ ወኣምላኽ እመስግነካ ኣለኹ ኢሉ ጸልዩ። ኣሜን፣ ወዲኡ። ሽዑ ምስ ወደአ ጸሎቱ፣ ኣነ ኣብ ሰሙን ክልተ መዓልቲ ይጸውም ኢሉ። ኣነ ካብ ኩሉ ገንዘበይ ከኣ ዕሽር የውፅእ። ኣነ ከምቶም ካልኦት ሰባት ከተርቲ፣ ዓመፅቲ፣ ዘመውቲ ወይ ከም ተጋውዚ ኣይኮንኩን ኢሉ እዩ ከይዱ። ዝገርመኩም፣ እታ ኣብ ትግርኛ ኣተረጓጉምኣ ንዓና ክጥዕመና እምበር፣ ጸሎቱ ወኣምላኽ እመስግነካ ኣለኹ ምስ በለ፣ ኣነ፣ ኣነ፣ ኣነ ኢሉ ሰለስተ ግዜ። ኣነ ጸውም፣ ኣነ ዕሽር እህብ፣ ኣነ ኸኣ ከምዞም ሓጥኣን ኣይኮንኩን ኢሉ ይኸይዱ። ናብ ርእሱ ጥራይ ዘመልክት። እቲ ዝገብሮ ነገር ኣብ ቅድሚ ሰብ ክረአ፣ ምስ ሰብ እዩ ዝዕቅና። መንፈሳውነቱ ምስ ጎረቤት እዩ ዝዕቅና፣ ካብ ክሶ ሓይሽ እዩ ዝብል። ካብ በዓል ገለ እኮ ንሕና ንሓይሽ ኢሉ እዩ ዝሓስብ። ንሕና መዐቀኒና ክርስቶስ እዩ፣ መስፈሪና ክርስቶስ እዩ ኣሕዋተይ። ማንም ሰብ ኣነ ክብል፣ ብፍላይ እኳ ኣነ ዝብል ዘረባ ክበዝሕ ከሎ ከፍርሃና ኣለዎ፣ ካብ ርእስና ኮነ ካብ ካልኦት። ኣነ ዝብል ክመጽእ ከሎ ከፍርሃና ኣለዎ። ኣነ ክብል ዝኽእል የሱስ ጥራይ እዩ። ትፈልጡ ዲኹም የሱስ ክርስቶስ ሽሙ ኣነ እዩ? ሽሙስ ኣነ እዩ። ንሙሴ መን እዩ ሽምካ ምስ በሎ ኣነ እዩ ሽመይ ኢሉ። ንኣይሁድ ከኣ ኣብርሃም ከይተወልደ ኣነ ከም ዘለኹ ምስ በሎም እዮም። ኣነ ዝብል ቃል እዩ እምኒ ልዒሎም ክቐትልዎ ሓሲቦም። ምኽንያቱ ኣነ ክብል ከሎ ሽሙ ኣነ እዩ። የሱስ ኣነ ስለ ዝበለ ንሕና ኣነ ክንብል ኣይፍቀደናን እዩ። ንሱ ኢና ንብል ንሕና። ኣነ ክብል ዝኽእል፣ ስለዚ ድማ እዩ ዲስተርብ ገብረካ። ኣነ ክብል ከሎ ሰብ ዲስተርብ ገብረካ። ዋላ ኣብ ዓለም እዩ ዲስተርብ ዝገብሮም። ዋላ ኣብ ዓለም ዘለዉ ኣነ ክብል ሰብ ተዳ ኣብዚሑ ዲስተርብ ገብሮም። ምኽንያቱ ብተፈጥሮ ኣነ ክብል ዝኽእል እግዚኣብሔር ጥራይ እዩ። ዋላ ኣብ ዓለም ዘለዉ ኣነ ክብል ተዳ ኣብዚሑ ሰብ ውሽጥኻ እዩ ዲስተርብ ዝገብረካ። ኣብ መጽሓፍ ቅዱስና ሃዋርያ ጳውሎስ ከምዚ ኢሉ፣ "ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ።" እዚ ሕጂ ክትርጉሞ ባዕለይ ብናተይ ገይረ፣ "ኣነ ብስጋ ዝነብሮ ዘለኹ ድማ ብእምነት በዚ ዘፍቀረን ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ኣነ ብክርስቶስ እየ ተሓቢአ ዘለኹ። ኣነ ጉልበተይ ንሱ እዩ፣ ኣነ መልክዐይ፣ ኣነ የለኹን፣ ንሱ እዩ ዝነብር ዘሎ።" ሃዋርያ ጳውሎስ ኣብ ትግርኛ ክትርጉመልኩም እዩ ባዕለይ፣ በቲ ሓይሊ ዝህበኒ ክብል ከሎ፣ ኣነ በቲ ሓይሊ ዝህበኒ ክርስቶስ ንኹሉ ክእሎ እየ። እቲ ሓይሊ ንሱ እዩ። ሪኹም ኣሕዋተይ፣ እቲ ሓይሊ ንሱ እዩ፣ እቲ ጉልበት ንሱ እዩ፣ እቲ ክእለት ንሱ እዩ። ኣነ ወንጌል ተሰበኽኩ ብግዲ በፂሕኒ እሞ ዝምካሐሉ የብለይን። ወንጌል ተዘይሰበኽኩ ግና ወይለይ። ትሪእዎ ኣለኹም? ኩሉ ሻዕ ናብ ርእሱ ከመልክት ከሎ ኔጌቲቭ ጥራይ እዩ። ሎሚ ምናልባት እዞም ሞቲቬሽናል ስፒከርስ ዝበሃሉ እንታይ ኢሎም እዮም ዝምህሩና? ብዛዕባ ርእስኻ ፖዚቲቭ ተዛረብ። ሰሚዕኹም ኣለኹም? ኣነ ሓያል እየ ብል፣ ኣነ ጅግና እየ ብል፣ ኣነ ክኢለ እየ። እዚኦም ናብ ቤት እግዚኣብሔር ኣምፅኦሞ። ሞቲቬሽናል ስፒኪንግ ዝበሃል ኣሎ። ንዑ ዶ ሰምዕዎ፣ ቃል ኣምላኽ ገይሮም ኣፀጊዖም ዝሰብኩና ዘለዉ። ስለዚ ድማ እዮም ሰባት ክሰምዕዎ ናብ ቤተ ኣምላኽ፣ መፅሓፍ ቅዱስ መሰረት ስለ ዘለዎ ኣይኮነን። እቲ ሓያል ንሱ እዩ። ኣነ ክትብል ዝጀመርካሎ እዋን ናይ እግዚኣብሔር ቦታ ኢኻ ትሕዝ ዘለኻ። እዚ ትፈልጡ ዲኹም? ናይ ኒው ኤጅ ሙቭመንት ዝበሃል ንስኻ ኢኻ ኣምላኽ እዩ ዝብለካ። ናብ ርእስኻ ጠምት፣ ካልእ ኣምላኽ የለን። ኣብ ውሽጥኻ ኣምላኽ ኣሎ። ኣነ በል እዩ ዝብለካ። እቶም ሞቲቬሽናል ስፒከር ዝበሃሉ ከዓ ብኣእምሮ እዮም ፖዚቲቭ ቲንኪንግ ኢሎም፣ ከዓ ብዛዕባ ርእስኻ ፅቡቕ ምሕሳብ ዝመስል። ድሓር ናብ ቤት እግዚኣብሔር ከዓ ንዕኡ ይዝረቡ እሞ ልክዕ ከምዚ ድራግ ሰባት ንዕኡ ክሰምዑ ይመፁ፣ ኣትራክትድ ይኾኑ። ምክንያቱ ንነፍስኻ ባህ እዩ ዘብላ፣ ንውሽጥኻ ግን ባዶ ይገብረካ። መንፈሳውነትካ ምስ ኣምላኽ ገርመኩም ባዶ ኢኻ። ምክንያቱ ብዛዕባ ርእስኻ ጥራይ እዩ ኢንፍሌት ዝገብረካ፣ ይነፍሓካ ንዓኻ። ሃዋርያ ጳውሎስ ኣብ ግብረ ሃዋርያት ምዕራፍ 20 እንታይ ኢልዎም ምስለኩም እቶም ሽማግለታት? "ጉያይን ብጎይታና የሱስ እተቐበልክዎ መልእኽተይን ክፍጽም ወንጌል ጸጋ ኣምላኽ እናመስከርኩ ኣነ" ኢልዎም። ኣታ ኣነ ትብል ኣብቲ እንግሊዝኛ ኣላ፣ ኣብቲ ናይ ግሪክ እውን ኣላ። "ህይወተይ እውን ብኣይሲ ከም ክብርቲ ገይረ ኣይርእያን" ኢሉ። ካበይ ደኣ መጺኡ? ኣነ ክቡር እየ። ካበይ ደኣ መጺኡ? ኣነ ንርእሰይ ክብርቲ ገይረ ይርእያን እየ። በዚ ከም ዝኣመሰለ ሰብኣይ ክምካሕ እየ። ብናይ ርእሰይ ግና ብድኻመይ እንተዘይኮነስ ኣይክምካሕን እየ። ክምካሕ ተዝደልስ ሓቂ ተዛረብኩ ነይረ፣ ኣይምተዓሸኹን ነይረ። ግና ሓደ እኳ ሓለፋ ተዝርእየለይ ዘሎን ወይስ ሓለፋ እቲ ካባይ ዝሰምዖን ከይሓስበኒ ሸለል ኢለ ሓድጎ ኣለኹ። እቲ ኣነ ዘለኽዎ ግና ብጸጋ ኣምላኽ እየ ዘለኹ። ካብ ኩላቶም ዝበዝሕ ደኣ ጻዕርኩ እምበር፣ እቲ ንዓይ እተዋህበ ጸግኡ ከንቱ ኣይኮነን። እቲ ምሳይ ዘሎ ጸጋ ደኣ እዩ እምበር፣ ኣነ ኣይኮንኩን። ኣነ ኣይኮንኩን። ጸጋ ኣምላኽ እዩ ዝሰርሕ ዘሎ። ጸጋ ኣምላኽ እዩ ብኣይ ኮይኑ ዝዛረብ ዘሎ። ጸጋ ኣምላኽ እምበር ኣነ ኣይኮንኩን። ሕጂ ፈሪሳውያን ካብቲ ንዓና ሎሚ እውን ኣብ ዘመንና ኣምላኽ ምሕረት ገይሩ ክረድኣና ዘለዎ ብዛዕባ ርእስና ኣይኮነን። ብዛዕባና ጥራይ ኣይኮነትን ዓለም። እቲ ዕሽነትና ኣነ ሓንሳብ ሓንሳብ ክሰምዕ ከለኹ እንተስ ብፍልጠት ብዘይ ፍልጠት ኣነ ተባሂሉ ክዝረብ ከሎ ውሽጠይ ቅፍፍ የብለኒ። ምክንያቱ ኣነ ክብል ዝኽእል ጎይታ ጥራይ ስለ ዝኾነ። መላእኽቲ እኳ ክዛረቡ ከለዉ ተሰሚዕኩሞም፣ ተንቢብኩሞም፣ ናይ እግዚኣብሔር ቦታ ሒዞም እዮም ዝዛረቡ። ናቶም ማንነት የብሎምን። ናቶም ማንነት የብሎምን። እቲ ማንነት ናይ ጎይታ እዩ። እቲ ክእለት ናይ ጎይታ እዩ። ዕድመ ወሲኸልካ ኣለኹ ይብሉ እሞ፣ ስለዚ እዮም ድማ ኣህዛብ ብዙሕ ግዜ ናብ መላእኽቲ ዝሰግዱ ከምኡ መሲሎም፣ ለካ እቲ ዕድመ ዝውስኽ ዘሎ እግዚኣብሄር እዩ። እቲ ቃል ኣይናቶምን እዩ። እቲ ምንጪ እግዚኣብሄር ባዕሉ እዩ። ሓደ ኣብነት ከምጻልኩም እዩ። ቆርኔሌዎስ ክጽሊ ከሎ ሲ፣ እናጸለየ ከሎ፣ ብዙሕ ክሰግር ኣለኹ፣ መልኣኽ ተገሊጹሉ። ኪድ እሞ ንጴጥሮስ ጸዋዓዮ ምስ ተባህለ፣ ጴጥሮስ ምስ መጸ ሰጊድሉ። ጴጥሮስ እንታይ ኢልዎ? በጃኻ ኣነ ከማኻ ኢልዎ። ኣነ ከማኻ ሰብ ኢሉ። ዮሃንስ ብዙሕ ግዜ ድምፂ ምስ ሰምዐ ኣብ ራእይ ዮሃንስ ነቲ ዝዛረቦ ዝነበረ ዘርእየኒ ዘሎ ነበረ መልኣኽ ክሰግደሉ ኢለ ፍግም በልኩ። ንሱ ግና በለ፣ ኣነስ ከማኻ እየ፣ ከማኻ እየ። ንኣምላኽ ደኣ ስገድ። ትሪኡ ኣለኹም? ኣነ ዝብል እግዚኣብሄር ጥራይ እዩ። ዮሃንስ መጥምቕ ጽቡቕ ኣብነት ኣለና። ኣነ ክንእስ ንሱ ክዓቢ ይግብኦ ኢሉ። ኩሉ መዓልቲ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ። ትፈልጡ ኢኹም ዮሃንስ መጥምቕ ቅድሚ ጎይታ ምምፅኡ ኣቐዲሙ ስለ ዝመፀ፣ እቲ ህዝቢ ናፊቑ ከሎ ስለ ዝመፀ፣ ንሱ እዩ መሲሕ መሲልዎ። ጸላኢ ክፉእ እንድዩ። ክጋገ እውን ፈቲኖም እዮም። ወላቶም ፈሪሳውያን ንጎይታ ዘይተቐበልዎስ ንዕኡ ግን ዳርጋ ተቐቢሎሞ። ንሱ ግን ኣሚኑ፣ ፈጺመ ኣይገብሮን እየ፣ ኣነስ ጸራጊ መገዲ እየ። እቲ ብድሕረይ ዝመጽእ ግን ካባይ ይዓቢ። ኣነ ስራኽ ኣሳእኑ እኳ ንምእሳር ኣይበቅዕን እየ። እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ረኣይዎ። ናበይ ዘመልክት? ናብኡ። ኣነ በል ኣሕዋተይ፣ ብዛዕባና ኣይኮነን። ኣነ ክንብል የብልናን። ንሱ ብዛዕባ ርእስና ምንም የብልናን። ብዘይ ጎይታ ኩልና ታኒካ ማኒካ ኢና። ብዘይ ጎይታ ክንከፍእ መዓት ኢና። ብዘይ ጎይታ እንታይ ኣለኩም? ብዘይ ጎይታስ እንታይ ደለኩም? ጎይታ እንዳኣሉ ሸፊንና። ከመይ ጌርና ኢና እሞ ኣነ ክንብል ሓንቲ ደይብልና ክነስና? ባዶ ከለና፣ ምንም ዘይብልና፣ ካብ ወላ ሓደ ዘይንሓይሽ። እኳ ደኣ ካብ ኩሉ ሰብ እንደንግጽ። እቲ ምስጢር ግን ጎይታ እዩ። እምበኣር ሰብ ዘይኮነ ንኣምላክ ክንነብር ይግብኣና። ጽድቅኹም ኣብ ቅድሚ ሰብ ምእንቲ ከተርእዩ ከይትገብሩ ተጠንቀቑ። ዓንተወይ ዘንበብኩልኩም ክፍሊ፣ ፈሪሳውያን ክጽልዩ ከለዉ፣ እቶም ግቡዛት ክጾሙ ከለዉ ገጾም ሰብ ምእንቲ ክናኣዱ፣ ኣብ ኣባይ ጸሎት፣ ኣብ ኣደባባያትን ዝገብርዎ ኣብ ቅድሜኻ መለኸት ኣይተንፍሕ። ፈሪሳውያን ክጾሙ ከለዉ ጎኒ ጎኖም መለኸት ቢብ ጸይመ ኣለኹ ይብሉ ማለት እዩ። ከም ዝጾሙ ኩሉ ሰብ ክፈልጠሎም። ክምጽውቱ ከለዉ ኸ? ክምጽውቱ ከለዉ ኸ ቅድሚ ምምጽዋቶም መለኸት እዮም ዘንፍሑ። ጎይታ እዮም ኢሉ መለኸት ይንፍሑ እሞ እህብ ኣለኹ፣ ረኣዩ እህብ ኣለኹ። ክጽልዩ ከለዉ ኸ ኣብ ዕዳጋ ሕጂ ኣቤት ንመን ንነብር ንኮን ንኸውን ኣሕዋት? ውሽጥናን ደገናን ጎይታ፣ ውሽጥናን ደገናን ደገናን። ስለዚ ክትጽሊ ከለኻ ማዕጾኻ ዕጾ። ሰብ ኣይረኣኻ፣ ሰብ ኣይረኣኻ። ሰብ ፈሊጥልካ እንታይ ይገብረልካ? ኣይውስኸልካ፣ የጉድለልካ። ሰብ ከይረኣየካ ማዕጾኻ ዕጾ። ነቲ ብሕቡእ ዘላ ኣቦኻ ብሕቡእ ለምኖ እሞ ብጋህዲ ክኻሰካ እዩ። ክትህብ ክትምጽውት ከለኻ ኸ የማነይትኻ ትገብሮ ጸጋመይትኻ ኣይትፍለጦ። ሓንሳብ ሓንሳብ እዞም ናይ ዘመንና ነቢያት ክህቡ ከለዉ ኣይ ናይ መጽሓፍ ቅዱስ ይኾኑ ኣኼባ ጌርካ ንህብ ኣለና። መለኸት ብዙሕ ኣንፊሕ መጽሓፍ ቅዱስ ከምኡ ይብል? ኣይ ናይ መጽሓፍ ቅዱስ ይኾኑ ዝብል? ንህብ ኣለና እሞ ተነፊሑ ተነፊሑ። ኣይ ናይ መፅሓፍ ቅዱስ ከምኡ ይብል። ኣቱም ኣሕዋተይ ቁሩብ ከምኡ ክንርኢ ከለና እንታይ እዩ ዝኸውን ዘሎ? መፅሓፍ ቅዱስ ከምኡ ይብል ድዩ? ክትህብ ከለኻስ መለኸት ቪድዮታት እናብራህካ እናቆራረፅካ ብዩቲብ እንታይ ኣድለየ? ዝሓለፈ እዋን ሓደ ሓውና ንኢትዮጵያ ከይዱ ሓሚመ ስለ ዝኾንኩ እየ። ዘይጠቐመ ሓገዝ ክዳውንቲ ክህብ ከሎ እናፀዋዕኻ ቪድዮ። ኣቱም ህዝቢ ኣምላኽ ኣበይ ኢና ዘለና? ኣቱም ህዝቢ ኣምላኽ ኣበይ መፅሓፍ ቅዱስ እዩ ከምኡ ዘሎ? ክትህብ ከለኻስ መለኸት ክተንፍሕ ኣለካ? መን ክርእየልካ? ንመን ዲኻ ትህብ ዘለኻ? ንሰብ ከተሐጉስ ስለ ትደሊ ዘለኻ። ፈሪሳውያን ንሰብ እዮም ዝገብርዎ ነይሮም። ንሰብ እዮም ዝመሳሰሉሉ። ሃዋርያ ጳውሎስ ግን ሕጂ ዶ ኸ ንሰብ ዶ ወይስ ንኣምላኽ እየ ባህ ዘብል ዘለኹ? ከምቲ ፈሪሳዊ ከለኹ ሕጂ ኸዓ ንሰብ ከሐጉስ እየ ዝኸይድ ዘለኹ? ኣይፋለይን። ንሰብ ከሐጉስ ተዝደሊ ኢሉ። ግና ንሰብ ከሐጉስ ተዝደሊ ሲ ባርያ ክርስቶስ ኣይምኾን። ቀደም ንሰብ ዘሐጎስክዎ ይኣኽለኒ። ድሕሪ ሕጂ ጎይታ ጥራይ ከመይ ኢሉ ይሕጎሰለይ? ጎይታ ክሕጎሰልካ ከዓ ንሰብ ዘይኮንካ ብውሽጢ፣ ኣብዚ ውሽጢ ኣማንት፣ ብውሽጢኻ ኣማኒ፣ ብውሽጢኻ ኣማኒ፣ ብውሽጢኻ ኣማኒ። ደገኻን ውሽጥኻን ሓደ። ሰብ ንኽርእየልካ ደገኻን ውሽጥኻን በበይኑ እንተሎ ኮይኑ፣ ጎይታ ኣፉ ከፊቱ እንድሕር ገኒሕካ፣ ገኒሕኩም ዶ ፈልጥ ይኸውን? ድምፁ ሰሚዕኩም ዶ ትፈልጡ? ኣንታ ግብዝ፣ ኣንታ ግብዝ፣ በበይንኻ ኢኻ። ኣንቲ ግብዝቲ፣ ውሽጥኻ መቓብር እዩ። ደገኻ ኢኻ ቅዱስ መሲልካ ትረአ ዘለኻ። ክትጽሊ ከለኻ you don't need ሰባት ክፈልጡልካ። ኣገልግሎትና ሰባት ክፈልጡልና የድልየናን እዩ። ሓንሳብ ሓንሳብ ሰባት ክፈልጡልና ኢና ንጽዕር። ሰብ ክፈልጠልና፣ ሰብ ክፈልጠና። ኩሉ ሰብ ዓለም ሙሉእ ኣቴንሽን ሲኪንግ። ዓለም ብሙሉእ እያ ከምኡ ድልያ ዘላ። ሎሚ እዛ ጋዜጣ ለንቅነ ሰሚዕኩማ ትኾኑ፣ ደቂ ንጉስ ኢንተርቪው ዝገበርዎ ዓለም ሙሉእ ምኽንያቱ መፍለጢ ትኾነካ። ገለ ትፍለጠላ፣ ገለ ጌርካ ዓለም ሙሉእ ትፍለጠላ። ሕጂ ንምፍላጥ ዝፀዓረሉ ዘመን እዩ። ንሕና ከምኡ ክንከውን ግባኣና ድዩ? ውሽጥናን ደገናን ሰብ ይፍለጠና ይፍለጥ፣ ንጎይታ ዝገበርናዮ ብጋህዲ እግዚኣብሔር ክኽሕሰና እዩ። ሰባት ይፍለጥዎ ኣይፍለጥዎ፣ ኣገልገልቲ ይፍለጥዎ ኣይፍለጥዎ፣ ህዝቢ ኣምላኽ ይረድእዎ ኣይረድእዎ፣ who cares? እግዚኣብሔር ጥራይ ይረዳእ እዩ። ጎይታ እንድሕር ተረዲእዎ፣ ሰባት የስተውዕልዎ ኣየስተውዕልዎ፣ መገላገልታና ይረዳእዮም ኣይረዳእዮም፣ ሚስ ኣንደርስታንድ እውን ክገብሩና ክእሉ እዮም፣ ኣናኢሶም እውን ክርእዩና ክእሉ እዮም። እንታይ ገደሰና? እምበኣር ኣሕዋተይ፣ ጽድቅና ካብ ጽድቂ ፈሪሳውያን ክበዝሓሉ ዝግብኦ ክልተ ነገር ኣርእየኩም ኣለኹ። እቲ ሓደ ነቲ ቃል ክንነብሮ ክንለማመዶ ኣለና። ጥቕሲ ምስ ኣንበብካዮ እቲ ጥቕሲ ኣይኮነን ንዓኻ ክመስል ዘለዎ፣ እስኻ ኢኻ ነቲ ጥቕሲ ትሰማምዖ። ነቲ ጥቕሲ ሲ ንዓኻ ከይምችኣካ ክእል እዩ። ንዓኻ ከይርዳእካ፣ ንዓኻ ኣይምችኡን እዩ። ኩሉ ቃል ኣምላኽ ገሊኡ ስጋ ንስጋ ኣይምችኦን እዩ። ስጋ ንስጋ ኣይምችኦን እዩ። ንስጋ፣ ስጋ ንዓኻ ዝጥዕም፣ ኣነ፣ ኣነ፣ ሚ፣ ሚ እዩ ዝብል። ኣይምችኦን እዩ። ነገር ግን ንስጋኻ ኣግዚእካ ምስ ናይ ፍትወቱ ቀቲልካ ነቲ ቃል ኣምላኽ ትግዝኦ። እታ ካልኣይቲ ኸዓ ኣገልግሎትካን ናብራኻን ብዛዕባ ሰብ ኣይኮነን። ንኣብርሃም እንታይ ኢልዎ እግዚኣብሔር? ኣነ ኩሉ ዝኽእል ኣምላኽ ኢልዎ። ኣብ ቅድመይ፣ ኣብ ቅድሚ በዓል ሎጥ ኣይኮነን፣ ኣብ ቅድመይ ተመላለስ። ስለዚ እዮም ነቢያት ክዛረቡ ከለዉ እቲ ኣብ ቅድሚኡ ደው ኢለ ዘለኹ እግዚኣብሔር ይብሉ። ኣብ ቅድሚ መን ደው ኢልኩም ኣለኹም? ኣብ ቅድሚ መን ተገልግሉ ኣለኹም? ኩሉ ግዜ ክትኣትዉን ክትወፁን ከለኹም ኣብ ቅድሚ መን ኣለኹም? ካብ ጽድቂ ፈሪሳውያንን ጸሓፍትን ዘብዝሖ እንታይ እዩ? ኣብ ቅድሚ ጎይታ። ብዙሓት ሰባት ዘይርድኡኹም ክህልዉ እዮም። ብዙሓት ሰባት ብገለ፣ ንስኻትኩም ግን ኣብ ቅድሚ ጎይታ። ጎይታ እንድሕር ተሓጒሱ እኹል እዩ። ኢየሱስ ጎይታ እዩ። ጎይታ ተተሓጒሱ እኹል እዩ። ካብ ዘለናዮ ሓፍ ኢልና ክንጽሊ ኢና።